እግዚኣብሔር እቲ ጎይታ ሓይለይ እዩ ኢሉ። ኣንባቆም እዚ ክብል ከሎ ኩሉ ነገር ኣይነበረን። ኣሓ ኣብ ደንበ ኣይነበራን። ኣብ ኣትክልቲ ወይኒ ፍረ ኣይነበረን። ግናኸ ኢሉ፣ ኣነ ግና ብእግዚኣብሔር ባህ ክብል እየ። ኣነ ግና ብእግዚኣብሔር ባህ ክብል እየ። ብኣምላኽ ምድሓነይ እልል ክብል እየ። እግዚኣብሔር እቲ ጎይታ ንሱ ሓይለይ እዩ። እግዚኣብሔር ሓይለይ እዩ። እግዚኣብሔር ሓይለይ እዩ። ንሱ ነእጋረይ ከም ናይ እራብ ኣብ በሪኽ ቦታ፣ ኣብቲ ልዕል ዝበለ ቦታ የመላልሰን። ሃሌሉያ። ዘለናዮ ብኡ ኢና ዘለና። ካብ ምሕረቱ ዝተላዕለ፣ ካብ ፍቕሩ ዝተላዕለ፣ ካብ ሓለውኡ ዝተላዕለ። ምሕረቱ ኣዝዩ ስለ ዝበዝሓልና፣ ኣይ ብሓይልናን፣ ኣይ ብክእለትናን፣ ኣይ ብመንፋዕትናን፣ ፍቕሪ ኣምላኽ ግና ስለ ዝዓዘዘ፣ ምሕረቱ ግና ኣባና ስለ ዝበዝሐ፣ እሱ ስለ ዘይድቅስ፣ ሓላዊና ስለ ዘይታኸስ፣ ሃሌሉያ፣ ሃሌሉያ። እግዚኣብሔር ንባርኸካ ኣሎና። ብኣምላኽ ምድሓነይ ዕልል ክብል እየ። ሃሌሉያ፣ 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 ሃሌሉያ። ስምካ ይባረኽ እግዚኣብሔር። መንፈስ ቅዱስ ንባርኸካ ኣሎና። ንኣምላኽ ምድሓነይ ዕልል ክብል እየ። ሃሌሉያ። መንፈስ ቅዱስ ንባርኸካ ኣሎና። ኣብ ማእከልና ስለ ዘለኻ፣ ኣብ ማእከልና ስለ ዘለኻ ንባርኸካ ኣሎና። ህያው ኣምላኽ ኢና ነምልኽ። ህያው ኣምላኽ ጸዊዕኻዮ ዝርከብ፣ ኣብ ማእከል ህዝቡ ዝርከብ። ሃሌሉያ። ክብሪ ንህበካ ኣለውና መንፈስ ቅዱስ። ኣብ ቅድሜኻ ንሰግድ ኣለና፣ ንሰግድ ኣለና፣ ፍግም ንብል ኣለና መንፈስ ቅዱስ። ኦ መንፈስ ቅዱስ፣ ንባርኸካ ኣሎና፣ ንባርኸካ ኣሎና ሎመዓልቲ። ኦ ሃሌሉያ፣ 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 ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኦ መንፈስ ቅዱስ፣ እስኪ ንዓድሞ ንመንፈስ ቅዱስ። ሎም መዓልቲ ቁጻር ዘበለ ክፍታሕ፣ ዝደደነ ክቐንዕ፣ ሕቶ ዘለዎ ሕቶኡ ተመሊሱ፣ ሕንቅል ሕንቅሊተይ ዘለዎ ተፈቲሑ ምእንቲ ክወፅእ መንፈስ ቅዱስ ንደልየካ ኣሎና። ህላውነትካ ኣብ ማእከልና ክመላለስ፣ ክመላለስ። ዝሓዘነ ተጸናኒዑ ክወፅእ፣ ዝደነነ ቀኒዑ ምእንቲ ክወፅእ፣ ኣርዑት ዘለዎ ኣርዑቱ ዝተሰቢሩ ክወፅእ ምእንቲ መንፈስ ቅዱስ ንደልየካ ኣለና። ናይ ክብሪ ዕዱምና፣ ናይ ክብሪ ዕዱምና ንደልየካ ኣሎና። ኣብ ኣብ ማእከልና፣ ኣብ ማእከልና ክትመላለስ፣ ኣብ ማእከልና ክትመላለስ፣ ክትዛረበና ሎም መዓልቲ ንሕና ኸኣ ክንሰምዓካ፣ ሕሹኽ ክትብለና ክንሰምዓካ መንፈስ ቅዱስ። ኦ መንፈስ ቅዱስ፣ ህላውነትካ ንደሊ ኣሎና። ኣብቲ ጎይታ ዘለዎ ኣብኡ ጎደሎ የለን። ኣብኡ ዝጎደለ መሊኡ ዘይመቀረ ጥዒሙ እዩ ዝወፅእ። ስለዚ ንመንፈስ ቅዱስ ንዓድሞ። ሰብ ተዛሪቡ ዘየስምዖ ልቢ ሽዑኡ ኣብቲ መንፈስ ኣምላኽ ዘለዎ ግና ሰሚዑ ይወፅእ። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ንደልየካ ኣሎና። መንፈስ ቅዱስ ንደልየካ ኣሎና። ኣብቲ ሰብ ተዛሪቡ ዘየስምዖ ልብና ኣብኡ ኣትዩ ሕሹኽ ክብለና ክንሰምዖ፣ ንድምፁ ሎም መዓልቲ ሰሚዕናዮ ክንወፅእ፣ ንድምፁ ካብ ድምፂ ሰብ ሎም መዓልቲ ፈሊና ሰሚዕናዮ ምእንቲ ክንወፅእ መንፈስ ቅዱስ ክትዛረበኒ ሎም መዓልቲ ደልየ ኣለኹ። ኣሕዋተይ፣ ብምንታይ ከም ዝመጻና ነፍሲ ወከፍና ንፈልጥ፣ ኣብ ምንታይ ኩነታት ከም ዘለና ነፍሲ ወከፍና ንፈልጥ። ሎም መዓልቲ እስኪ ድንን ኢልና ጎይታ ደልየካ ኣለኹ ሎም መዓልቲ ክትዛረበኒ። ኣብቲ ንስኻ ትዛረቦ ቦታ ሕቶ የለን። ኣብቲ ንስኻ ትመላለሰሉ ቦታ ሕማም የለን። ኣብቲ ንስኻ ዘለኻዮ ቁጻር የለን። ኣብቲ ንስኻ ዘለኻዮ ሓይሊ ኣጋንንቲ ኣይሰርሕን እዩ። ኣብቲ ንስኻ ዘለኻዮ ፍላጻ ናይ ሰይጣን ኣይሰርሕን እዩ። ጎይታ መንፈስ ቅዱስ ንደልየካ ኣሎና። ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ። እስኪ ፍቕርና ንግለጸሉ። ንሱ ደንጋጺ ኣምላኽ ስለ ዝኾነ ከምዚ እዩ ዝብለና፣ ደንገጸሎም። ኢየሱስ ደንገጸሎም። ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ። እስኪ ፍቕርና ንግለጸሉ፣ ንንገሮ፣ እስኪ ንንገሮ። ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ። እስኪ ኣብ ቅድሚኡ ፍስስ ንበል። እስኪ ፍቕርና እስኪ ንግለጸሉ፣ ንንገሮ፣ ኩነታትና ብዘየገድስ እስኪ እትው ኢልና ንንገሮ። ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ። ፍቕሩ ጸይሩና ስለ ዘሎ፣ ምሕረቱ ጸይሩና ስለ ዘሎ። ሃሌሉያ፣ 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 ሃሌሉያ። ኦ፣ ሃሌሉያ። ፍቕርኻ ክሓስብ፣ ምሕረትካ ከስተንትን፣ ተቐሚጠ ኣብ ውሻጠ ኣትየ። እስኪ ፍቕሩ ንሕሰቦ ኣሕዋተይ። ስጋብ ሎም መዓልቲ ዝጸረና ምሕረቱ፣ ሓለውኡ። ሃሌሉያ። ፍቕርኻ ክሓስብ፣ ምሕረትካ ከስተንትን ተቐሚጠ። ሃሌሉያ፣ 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 ሃሌሉያ። ከምዚ ናትካ ፍቕሪ ስለ ዘይተራእየ፣ ከመስግን ተሲኤ። ከምዚ ናትካ ምሕረት ስለ ዘይተራእየ፣ ከመስግን ተሲኤ። ንግለጸሉ እስኪ ብመንፈስ ኮይና ኣሕዋተይ፣ ፍቕርና ንግለጸሉ። ፍቕርኻ ክሓስብ፣ ምሕረትካ ከስተንትን ተቐሚጠ ኣብ ውሻጠ ኣትየ። ፍቕርኻ ክሓስብ፣ ምሕረትካ ከስተንትን ተቐሚጠ። ከምዚ ናትካ ፍቕሪ ስለ ዘይተራእየ፣ ከመስግን ተሲኤ። ከምዚ ናትካ ምሕረት ስለ ዘይተራእየ፣ ከመስግን ተሲኤ። ዝኸበደኒ ኩሉ ደርብየ፣ ዝኸበደኒ ኩሉ ረሲዐ፣ ፍቕርኻ ምስ ሓሰብኩ፣ ምሕረትካ ምስ ዘከርኩ፣ ብምስጋና ከኽብረካ ተሲኤ፣ ዝጎደለኒ ረሲዐ፣ ዘይረኸብክዎ ረሲዐ፣ ንምጉርምራም ምኽንያት ስኢነ፣ ከመስግን ተሲኤ። ጎደሎና ዘረስዕ ፍቕሪ፣ ጎደሎና ዘረስዕ ምሕረት፣ ጎደሎና ዘረስዕ፣ ሃሌሉያ፣ ካብ ኩሉ ዝዓቢ ፍቕሪ። ፍቕርኻ ክሓስብ፣ ምሕረትካ ከስተንትን ተቐሚጠ ኣብ ውሻጠይ ኣትየ። ፍቕርኻ ክሓስብ፣ ምሕረትካ ከስተንትን ተቐሚጠ። ከምዚ ናትካ ፍቕሪ ስለ ዘይተራእየ፣ ከመስግን ተሲኤ። ከምዚ ናትካ ምሕረት ስለ ዘይተራእየ፣ ከመስግን ተሲኤ። ኣብ ውሻጠይ ኣትየ ፍቕረይ ክገልጸልካ፣ ከምዚ ናትካ ፍቕሪ ኣይተራእየን፣ ኣይተራእየን ክብለካ። የሱሰይ ፍቕሪ ኢኻ። ኢየሱስ ፍቕሪ ኢኻ። የሱሰይ ፍቕሪ ኢኻ። የሱሰይ ፍቕሪ ኢኻ። ፍቕርኻ ክሓስብ፣ ምሕረትካ ከስተንትን ተቐሚጠ ኣብ ውሻጠይ ኣትየ። ፍቕርኻ ክሓስብ፣ ምሕረትካ ከስተንትን ተቐሚጠ። ከምዚ ናትካ ፍቕሪ ስለ ዘይተራእየ፣ ከመስግን ተሲኤ። ከምዚ ናትካ ሓልዮት ስለ ዘይተራእየ፣ ከመስግን ተሲኤ። ዝኸበደኒ ኩሉ ረሲዐ፣ ዝኸበደኒ ኩሉ ረሲዐ፣ ፍቕርኻ ምስ ሓሰብኩ፣ ምሕረትካ ምስ ዘከርኩ፣ ብምስጋና ከኽብረካ ተሲኤ፣ ዝጎደለኒ ረሲዐ፣ ዘይረኸብክዎ ረሲዐ፣ ንምጉርምራም ምኽንያት ስኢነ፣ ከመስግን ተሲኤ። ኣብ ውሻጠይ ኣትየ ፍቕረይ ክገልጸልካ፣ ከምዚ ናትካ ፍቕሪ ኣይተራእየን፣ ኣይተራእየን ክብለካ፣ የሱሰይ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ የሱሰይ ፍቕሪ ኢኻ። ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ። ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ፍቕሪ፣ ፍቕሪ፣ ፍቕሪ። ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ። ኢየሱሰይ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ፍቕሪ፣ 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 ፍቕሪ። ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ፍቕሪ፣ ፍቕሪ፣ ፍቕሪ። ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ፍቕርኻ ክሓስብ ምሕረትካ ከስተንትን ተቐሚጠ ኣብ ውሻጠይ ኣትየ። ፍቕርኻ ክሓስብ ምሕረትካ ከስተንትን ተቐሚጠ፣ ከምዚ ናትካ ፍቕሪ ስለ ዘይተራእየ ከመስግን ተሲኤ። ከምዚ ናትካ ምሕረት ስለ ዘይተራእየ ከመስግን ተሲኤ። ዝኸበደኒ ኩሉ ረሲዐ፣ ዝኸበደኒ ኩሉ ረሲዐ፣ ፍቕርኻ ምስ ሓሰብኩ፣ ምሕረትካ ምስ ዘከርኩ፣ ብምስጋና ከኽብረካ ተሲኤ። ዝጎደለኒ ረሲዐ፣ ዘይረኸብክዎ ረሲዐ፣ ንምጉርምራም ምኽንያት ስኢነ፣ ከመስግን ተሲኤ። ኣብ ውሻጠይ ኣትየ ፍቕረይ ክገልጸልካ፣ ከምዚ ናትካ ፍቕሪ ኣይተራእየን፣ ኣይተራእየን እብለካ። ኢየሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ። ንንገሮ እስኪ። ኢየሱስ ፍቕሪ ኢኻ፣ ጎደለና ዘረስዕ ፍቕሪ። ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ። ንንገሮ። ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ። ከምዚ ኢሉ መሲልዎ ፍቕሩ ንጎይታ። 100 በጊዕ ዘለዋኦ ሓንቲ ግና ዝጠፍኣቶ ንምድላያ ከም ዝወፅእ ብምርካባ ከም ዝሕጎስ ንፍቕርኻ በዚ መሲልካዮ መዘና ዘይብሉ ፍቕርኻ በዚ መሲልካዮ። ሰማየ ሰማየ ሰማያትን ዘይሕዘካ ምድርን ዓለምን ድማ ዘይጾረካ ኣሽሓት ኣእላፋት መላእኽቲ ዘገልግሉኻ ንዓና ንደቂ ሰብ ክትደሊ ክብረትካ ኩሉ ገዲፍካ ናብ ምድሪ ምውራድካ እዚ ደይኮነን እቲ መዘና ዘይብሉ ፍቕርኻ። የሱሰይ ፍቕሪ ኢኻ፣ የሱስ ፍቕሪ ኢኻ፣ የሱስ ፍቕሪ ኢኻ፣ የሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ፍቕሪ፣ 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 ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ። 100 በጊዕ ዘለዋኦ ሓንቲ ግና ዝጠፍኣቶ ንምድላያ ከም ዝወፅእ ብምርካባ ከም ዝሕጎስ ንፍቕርኻ በዚ መሲልካዮ መዘና ዘይብሉ ፍቕርኻ በዚ መሲልካዮ። ሰማየ ሰማየ ሰማያትን ዘይሕዘካ ምድርን ዓለምን ድማ ዘይጾረካ ኣሽሓት ኣእላፋት መላእኽቲ ዘገልግሉኻ ንዓና ንደቂ ሰብ ክትደሊ ክብረትካ ኩሉ ገዲፍካ ናብ ምድሪ ምውራድካ እዚ ደይኮነን እቲ መዘና ዘይብሉ ፍቕርኻ። ኢየሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ ፍቕሪ፣ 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 ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ። ንንገሮ እስኪ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ ኢየሱሰይ ፍቕሪ ኢኻ። ምጉርምራመይ ዘረስዕ ፍቕሪ፣ ጎደለይ ዘረስዕ ፍቕሪ። ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ኩሉ ነገራትካ ዘረስዕ ፍቕሪ። ፍቕሩ ክትሓስብ ከለኻ፣ ምሕረቱ ክትሓስብ ከለኻ፣ እዚ ናይ ምድሪ ነገር ኩሉ ትርስዖ እሞ፣ ሃሌሉያ። ኢየሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ንባርኸካ ኣሎና። ሃሌሉያ። ብዘለኣለማዊ ፍቕሪ ዘፍቀርካና፣ ክብረትካ ኩሉ ገዲፍካ። ሃሌሉያ። ከምዚ ኢሉ እግዚኣብሔር ኣሽሓትን ኣእላፋትን ንሕና ክንቆጽሮም ዘይንኽእል መላእኽቲ ዘገልግልዎ ኣለዉ። ሃሌሉያ። ንዓና ንደቂ ሰብ ግና ወዱ ብምሃብ ብዘለኣለማዊ ፍቕሪ ዓዲጉና። ሃሌሉያ። ካብዚ ዝዓቢ ፍቕሪ የለን። ካብዚ ዝዓቢ ምሕረት የለን። የሱሰይ ፍቕሪ ኢኻ፣ የሱሰይ ፍቕሪ ኢኻ፣ ኢየሱስ ፍቕሪ ኢኻ፣ ኢየሱስ ፍቕሪ ኢኻ። ሃሌሉያ፣ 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 ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኣምላኽ ምድሓንና ይባረኽ ዶ? ሃሌሉያ፣ ሃሌሉያ። ኩሉ ግዜ ዝሕጉሰኒ ነገር ኣሎ። ካብ ጸልማት ናብ ዘገርም ብርሃን ስለ ዝተሳገርኩ፣ ሃሌሉያ። ብዙሕ ጎደሎ ክህሉ ይኽእል እዩ። እዚ ግን ዓብዪ ሓጎስ እዩ ኣሕዋተይ። ምኽንያቱ ንኹሉ ሰብ ኣይበጽሖን እዩ እዚ ዕጫ እዚ። ክንደይ ኣሕዋትና ቤተሰብና ኣለዉ ንደልዮም ክመጹ። ራይት? ዓብዪ ፍቕሪ እዩ ኣፍቂሩና። ሃሌሉያ፣ ሃሌሉያ። ነገራትካ ዘደርብ ፍቕሪ እዩ። ሃሌሉያ፣ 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 ሃሌሉያ። ኣብዚ ዓመት እዚ ዝተዋህበና መልእኽቲ ኣሎ። ኣብ ምጅማር ናይዚ ዓመት እዚ እግዚኣብሔር ምሳና እዩ ዝብል ማለት እዩ። እግዚኣብሔር ሓይልና እዩ። እግዚኣብሔር ሓይሊ ህይወተይ እዩ። ካብ መን ዳ እየ ዝፈርህ? ሃሌሉያ። ኣብዚ ሲዝን ድማ ዝተረደአና ነገር ኣሎ ማለት እዩ። እግዚኣብሔር ከም ብዋልታ፣ ዋልታሲ ፍላጻ ከይመጸካ እዩ ዝከላኸለልካ ብጸግኡ። ስለዚ እዩ ድማ ሓይልና። ሃሌሉያ። ክንዝምር ኢና። እዚ ተረዲእና ክንዘምር ኢና። እግዚኣብሔር ሰዓሪ እዩ። እግዚኣብሔር ተዋጋኢ እዩ። ስሙ እግዚኣብሔር እዩ። ብዝተፈላለየ ኩነታት ክትህልዉ ትኽእሉ ኢኹም። እግዚኣብሔር ግና ሰዓሪ እዩ። ሃሌሉያ። ኦ፣ እሱ ምሳና ስለ ዝኾነ ድማ ንሕና ኸዓ ሰዓርቲ ኢና ማለት እዩ። ምኽንያቱ ኣብ ሕቑፉ ኣቲናሲ ተወዲኡ በቃ። ሃሌሉያ፣ ሃሌሉያ። እዚ እዩ ተረዲእኒ ዘሎ። ሰይጣን ብዝተፈላለየ ነገር ክመጽእ ይኽእል እዩ። ኣብዚ ምድሪ ናይ ስጋ ጸላእቲ የብልናን። ምኽንያቱ ውግእና ምስ መናፍስቲ እከይ፣ ምስ ሰይጣን እዩ። ምስ ሰብ ጽልኢ የብልናን። ስለዚ ክንዝምር ከለና ተረዲእና ክንዝምር እደሊ እየ። ምስ ሰባት ኣይኮነን ባእስና፣ ጸላእትና እውን ሰባት ኣይኮኑን። ሰይጣንን ሰዓብቱን ምኽሩን ሓሳቡን። ሃሌሉያ፣ ሃሌሉያ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ሰዓሪ፣ እግዚኣብሔር ሰዓሪ፣ ሰዓሪ፣ እግዚኣብሔር ሰዓሪ፣ ሰዓሪ፣ ኣምላኽ ናተይ ሰዓሪ፣ ሰዓሪ፣ ኣምላኽ ናተይ ሰዓሪ፣ ሰዓሪ፣ እግዚኣብሔር ሰዓሪ፣ ሰዓሪ፣ ኣምላኽ ናተይ ሰዓሪ። ኣይ ብሓይለይን ክእለተይን፣ ኣይ ብሓይለይን ክእለተይን፣ ምኽሪ ናይ ጸልማት ከንቱ ጌርካዮ፣ ኣባይ ከይሰርሕ በታቲንካዮ። ምኽሪ ናይ ሰይጣን ከንቱ ጌርካዮ፣ ኣባይ ከይስልጥን በታቲንካዮ። እግዚኣብሔር ሓይለይ ኢኻ፣ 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 እግዚኣብሔር ሓይለይ ኢኻ። እስኪ ሓይልኹም እግዚኣብሔር ዝኾነ ንእግዚኣብሔር ነዚ ሓይለይ። ሃሌሉያ። እግዚኣብሔር ሓይለይ ኢኻ፣ እግዚኣብሔር ሓይለይ ኢኻ፣ እግዚኣብሔር ሓይለይ ኢኻ፣ እግዚኣብሔር ሓይለይ ኢኻ፣ እግዚኣብሔር ንድምፂ ኣውያተይ ሰሚዕካዮ፣ ኣብ ልዕለይ ከይስልጥን ገኒሕካዮ። ብሓደ መገዲ ንዝመፀ ብሸውዓተ ወገን መሊስካዮ። ከም ዋልታ ጸጋኻ ተኸቢበ፣ ጎይታ ንሓይልኻ ክዝምር እየ። ከም ዋልታ ጸጋኻ ተኸቢበ፣ ጎይታ ንሓይልኻ ክዝምር እየ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ልዕሊ ዓቕሚ እግዚኣብሔር የለን ኣሕዋተይ። ልዕሊ ዓቕሚ እግዚኣብሔር የለን። እግዚኣብሔር ዓቕሚ ኣይሓጽሮን እዩ። ትሕዝቶ ኣይሓጽሮን እዩ። ሓይሉ ኣይውዳእን እዩ። ሃሌሉያ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ሃሌሉያ፣ ሃሌሉያ። እግዚኣብሔር ሰዓሪ እዩ። እግዚኣብሔር ሰዓሪ እዩ። እግዚኣብሔር ሰዓሪ እዩ። ስሙ እግዚኣብሔር እዩ። እግዚኣብሔር ሰዓሪ እዩ ኣሕዋተይ። እሱ ምሳና ስለ ዘሎ ድማ። ሃሌሉያ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ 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 ዝኾነ የለን ልዕሊ ዓቕምኻ። ምሳይ ኣሎኻ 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 ዝኾነ የለን ልዕሊ ዓቕምኻ። ኦ፣ ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ እንዲኻ ዝኾነ የለን ልዕሊ ዓቕምኻ። ምሳይ ኣሎኻ ዝኾነ የለን ልዕሊ ዓቕምኻ። ሃሌሉያ። እስኪ ነመስግኖ ንጎይታ ኣሕዋተይ፣ ነመስግኖ እስኪ። ነቲ ኣይሓድገካን ዕሽሽ እውን ከቶ ኣይብለካን ዝበለ፣ ነቲ ክሳዕ መወዳእታ ዓለም ነንመዓልቲ ምሳኹም እየ ዝበለ፣ ከም ቃሉ ዝርከብ፣ ካብ ዘለኣለም ንዘለኣለም እሙን ኮይኑ ዝነብር ጎይታ። ሃሌሉያ። ንሱ ከምዚ ክዝመር ዝጸንሐ፣ ከምዚ ከነምልኾ ዝጸናሕና፣ ከምኡ እዩ ንሱ። ንሱ እሙን ስለ ዝኾነ፣ ኩሉ ሳዕ ኣብ ቃሉ ጸኒዑ ዝነብር ኣምላኽ እዩ። ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። እነሆ በዛ መዓልቲ እዚኣ ኸዓ እግዚኣብሔር ኣምላኽ ድምፅኻ ከተስምዓና፣ እግዚኣብሔር ከተነቓቕሓና፣ እግዚኣብሔር ተስፋና ክትሕድስ፣ እግዚኣብሔር ህይወትና ከተለምልም ከምዚ ዝበለ መንፈሳዊ መኣዲ ስለ ዝሰርዓካልና ነመስግነካ ኣለና። እግዚኣብሔር ብኸንቱ ንህዝብኻ ይትእክብን ኢኻ እሞ፣ እዚ ኣኼባ እዚ ንስኻ ዘለኻዮ ኣኼባ፣ እዚ ኣኼባ እዚ እግዚኣብሔር ንስኻ ንህዝብኻ ትመኽረሉን ትምዕደሉን፣ እግዚኣብሔር ንስኻ ንህዝብኻ ተተንስኣሉ ኣኼባ ስለ ዝኾነ ብጎይታ ብኢየሱስ ስም ነመስግነካ ኣለና። እግዚኣብሔር ኣብ መንጎ ዘመናት ንስኻ ርእስኻ ብዘይ ምስክር ዘይትሓድግ፣ ነዛ መዓልቲ እዚኣ እውን ንመዘከርታ ዝኸውን ነገር ኣብ መንጎና ስለ ትገብር፣ ብቓልካ ኣብ መንጎና ስለ ትግለጽ፣ እግዚኣብሔር ኣምላኽ እቲ ቅዱስ መንፈስካ ከምዚ ሕጂ ዝጸንሐ እግዚኣብሔር ንልቢ ነፍሲ ወከፍ ስለ ዝትንክፍ፣ ጎይታይን ኣምላኸይን ሃረርታ ልብና ስለ ዝፍጸም፣ ጎይታ ነመስግነካ ኣለና። እቲ ዘለኹ እየ ዘለኹ ዝበልካ ህልው ምዃንካ ንእመን ኣለና። ንህያው ኣምላኽ ኢና ነምልኽ እሞ ክብሪ ንህበካ ኣለና። ንህዝብኻ ኣብ መንጎ ዘመናት ሓዲግካን ጠንጢንካን ኣይትፈልጥን ኢኻ እሞ፣ እግዚኣብሔር ኣምላኽ ናይ ህላውነትካ መግለጺ እቲ ቅዱስ መንፈስካ ኣብ መንጎና ክስልጥን፣ ሕጂ እውን እግዚኣብሔር ንቓልካ ጸይሩ ብልብና ከብጽሕ፣ ክጽልጸል ዝግብኦ ክጽልጸል፣ እግዚኣብሔር ክትከል ዝግብኦ ክትከል፣ ክፈርስ ዝግብኦ ክፈርስ፣ ክህነጽ ዝግብኦ ከዓ ክህነጽ። እግዚኣብሔር ኣምላኸይ፣ ገዛእ ርእሰይን እዚ ጉባኤን ንኣኻ ኣሕሊፈ ህብ ኣለኹ። ነቲ መጺኡ ዘገልግለና ሓውን ንኣኻ ኣሕሊፈ ህብ ኣለኹ። እግዚኣብሔር ብሩኽ ኣምላኽ፣ መንፈስካ ስለ ተገልግለና፣ ድምፅኻ ስለ ተስምዓና ንባርኸካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። እንሆ ናህና ሓርነት፣ ናህና በረኸት ዘይደሊ ክፉእ በዛ ሰዓት እዚኣ ብጎይታ ብኢየሱስ ስም ንቃወሞ ኣለና። ብስም ኢየሱስ ካብዚ ጉባኤ እዚ ዝረሓቐ ይኹን። ነዚ ጉባኤ እዚስ ክብርኻ ደኣ ምልኣዮ። ነዚ ጉባኤ እዚስ መንፈስካ ደኣ ቆጻጸሮ። እግዚኣብሔር ኣምላኽ ስለ ዝሰማዕካና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ብኢየሱስ ስም ኣሜን። ሃሌሉያ። ከመይ ቀኒኹም? እግዚኣብሔር ዝተመስገነ ይኹን። ብሰላም ተመሊሰ ኣለኹ ካብ መገሻይ። እግዚኣብሔር ይመስገን። ኣምላኽ ጽቡቕ ገይሩለይ፣ ጓለይ ሒዘ እየ መጺአ። ዘመን ምትእኽኻብ እዩ። እግዚኣብሔር ይመስገን። እግዚኣብሔር ሰናይ እዩ። በቃ ክብሪ ንስሙ ይኹን። ሃሌሉያ። ሓብትና ሰኒ ኣበይ ኣለኺ? እግዚኣብሔር ይባርኽኪ። እዋ መንፈስ ኣምላኽ ምሳኸ ነይሩ። ብጣዕሚ ተባሪኽና። መመሊሱ ጸጋ ይብዝሓልኪ። እግዚኣብሔር ይመስገን። ኣጋይሽ መጺኦምና ኣለዉ፣ ብሰላም መጺኦም ኣለዉ። ውግእ ኣይነበረን ማለት ኣይኮነን፣ ውግእ ነይሩ። ግን እንታይ ኢላ ክዝምር ጸኒሓ ሓብትና? እግዚኣብሔር ሰዓሪ፣ ክብሪ ንስሙ ይኹን። እግዚኣብሔር ስዒሩ ሎሚ ኣሕዋትና ኣብ መንጎና ተረኺቦም ኣለዉ። ኣምላኽ ዝተመስገነ ይኹን። ሰሜን ኣሜሪካ ማሕበር ክርስቶስ ሰሜን ኣሜሪካ መራሕቲ እዮም። ነዛ ብርሃን ሰማይ ቤተ ክርስቲያን ክንበጽሓ፣ ሃለዋትና ክፈልጡ፣ ኣብ ልቦም ዘሎ ከካፍሉና መጺኦም ኣለዉ። እግዚኣብሔር ይመስገን። ዋ ከምዚ ዝበሉ የብዝሓልና። እ? እወ ዋላ ብዕድመ ናእሽቱ ክመስሉ ክእሉ፣ ግን ኣቦታት እዮም። ነዊሕ ዓመት ኣብ ቤት ኣምላኽ ዘገልገሉ ዝመርሑ ኣሕዋት እዮም። እግዚኣብሔር ዝተመስገነ ይኹን። ስለዚ፣ ሎሚ ብዛዕባ ዝመጽሉ ጉዳይ፣ ምናልባት ኣብ ሰንበት ወይ እውን ኣብ ዝጠዓሞም ግዜ ክዛረቡ እንድዮም፣ ኣብኡ ይኣቱኒ ኣነ። ሕጂ ግን ብቓል ዘገልግለና ሓውና ፓስተር ሲራክ ካብ ሳን ፍራንቸስኮ፣ ምናልባት ባዕልኻ ተረፈ ትምልኦ ትላለየና፣ ዝፈልጡኻ ከዓ ኣብዚ ስለ ዘለዉ፣ ወልካም ብራዘር። ኢየሱስ ክርስቶስ ጎይታ እዩ። ደሓን ዶ ኣለኹም? እግዚኣብሔር ሰናይ እዩ። እስኪ እግዚኣብሔር ሰናይ እዩ በሉ። ኣምላኽ ዝተመስገነ ይኹን። ከምዚ ኣምላኽ ዝበለ ሰናይ ኣምላኽ የለን። ብህይወት ክንነብር ዝገበረ እግዚኣብሔር፣ ደው ዘበለና እግዚኣብሔር ብሩኽ እዩ። ክብሪ ንኣምላኽ ይኹን። ስለዚ ምእካብና ሎም መዓልቲ ገጽ ንገጽ ምርኣይና ፎር ግራንትድ ኣይንወስዶን ኢና። እዚ ናይ እግዚኣብሔር ምሕረት ስለ ዝበዝሓልና ጥራይ ኢና። ብዙሓት ኣለዉ ነዛ መዓልቲ ዝደለይዋ ክነብሩ ግን ክሰገርዋ ዘይከኣሉ ብዙሓት እዮም። እግዚኣብሔር ግን ብህይወት ስለ ዘንበረና ክብሪ ንኣምላኽ ይኹን። ከምዚ ፓስተር ባህታ ዝበሎ ዝውስኾ ይብለይን። ሽመይ ሲራክ ይበሃል። ኣብ ቤትኤል ቤተ ክርስቲያን ሳን ፍራንሲስኮ እየ ዘገልግል። ጓሳ ማሕበር እየ ብኡ ማለት እዩ። ቅድሚ 4 ዓመት ኣቢልና መፂና ኣለና ናብዚ ማሕበርኩም ሆስት ጌርኩምና። ሓደ ሰለስተ መዓልቲ ኣኼባ ነይሩና ኣብዚ ዓዲ መፅየ ኣለኹ ማለት እዩ። ካልኣይ ግዜና ኢና ንመፅእ ዘለና ሕጂ። ሎም መዓልቲ ከዓ ኣብ ማእከልኩም ምህላወይ ንኣምላኽ ኣመስግኖ። ጎይታ ይባረኽ። ስለዚ ብዛዕባ ርእሰይ እዚኣ ትመስል፣ ብዛዕባ የሱስ ግን ክዛረብ እየ። ጎይታ ይባረኽ። ኣሜን ዶ? ጎይታ ይባረኽ። ፓስተር ባህታ ኣምላኽ ይባርኽካ። ሽማግለታት ጎይታ ይባርኽኩም ኩልኹም። ስለቲ ዝገበርኩሞ ጽቡቕ ዝኾነ ነገር ንኣምላኽ ነመስግኖ። ጸሊና ናብ ቃል ኣምላኽ ክንሓልፍ ኢና። እግዚኣብሔር ብሩኽ ኣምላኽና ብየሱስ ክርስቶስ ስም ነመስግነካ ኣለና። ስለዚ መዓልቲ እዚ ክብሪ ንህበካ ኣለና። እግዚኣብሔር ናይ ዘለኣለም ኣቦ፣ ብኣምልኾ ብዝማሬ ልብና ክትንክፎ ጸኒሕካ ኢኻ። ኣዚና ነመስግነካ ኣለና። ብሽም የሱስ ክርስቶስ ናዝሬታዊ ሕጂ ድማ ንጽሊ ኣለና። ናይ ቃልካ ብርሃን፣ ናይ ቃልካ ምኽፋት ክበዝሓልና እጽሊ ኣለኹ። ጎይታይን ኣምላኸይን ነዚ ማሕበር ድማ ብኹሉ ክትባርኾ ብየሱስ ክርስቶስ ስም እጽሊ ኣለኹ። ዘስተምህሮም ጽቡቕ መንፈስ ሃብካዮም፣ ማና እውን ካብ ኣፎም ኣየጉደልካን፣ ንጽምኣቶም ድማ ማይ ሃብካዮም ከም ዝብል እግዚኣብሔር ኣምላኸይ፣ በዚ መዓልቲ እዚ ንጽምኣትና ክትራኸቦ ብሽም የሱስ ክርስቶስ እጽሊ ኣለኹ። ተረፍ ግዜና ኩሉ ንስኻ ባርኽ፣ ብየሱስ ክርስቶስ ያው ስም ኣሜን። ኣምላኽ ዝተመስገነ ይኹን። ሎም መዓልቲ ካብ ቃል ኣምላኽ እንካፈሎ ካብ ቀዳማይ ጢሞቴዎስ ምዕራፍ 4 ካብ 12 ክሳብ 15 ዘሎ ሓሳብ ኢና ክንርኢ። ነቲ ሓሳበይ ኣብኡ ዘተኮረ ክኸውን እዩ። እቶም መጽሓፍ ቅዱስ ሒዝኩም ዘለኹም ኣብ ራብዓይ ምዕራፍ ቀዳማይ ጢሞቴዎስ ካብ ጥቕሲ 12 ክሳብ መወዳእታ ዘሎ ከንብቦ እየ፣ ክሳብ 15። ነቶም ኣመንቲ ብቓል፣ በኻይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። እዚ ዘንበብናዮ ናይ መጽሓፍ ቅዱስ ክፍሊ ዝምህረና ሓደ ነገር ኣለዎ። ሃዋርያ ጳውሎስ ንጢሞቴዎስ ኣብ ዝጸሓፎ መልእኽቲ ማለት እዩ። ቀልጢፉ ናብ ኤፌሶን ከም ዘይመጽእ ምስ ፈለጠ፣ ነቲ ኣብታ ማሕበር ጓሳ ማሕበር ክኸውን ሸይምዎ ዝነበረ ጢሞቴዎስ ናይ እምነት ወዱ ኣብ መቄዶንያ ኮይኑ ሓደ መልእኽቲ ልኢኹሉ። ንእሽተይ መእተዊ ክዛረብ ብዛዕባኡ። ጢሞቴዎስ ኣብታ ኣብ ኤፌሶን ዝነበረት ማሕበር ጓሳ ማሕበር ኮይኑ፣ ብዕድመ ኣዝዩ መንእሰይ፣ ልምሉም ዝኾነ ሰብ፣ ርእይ ከብልዎ ከለዉ፣ እዚሲ ንኢሱ ዝብልዎ እቶም ማሕበር፣ ነታ ንእስነቱ ኸኣ ኣብ ዋጋ ዕዳጋ ዘእተውዋ፣ እምበር ዶ ክመርሓ እዛ ማሕበር ዝብልዎ ዝነበሩ መንእሰይ ጓሳ ማሕበር እዩ ነይሩ። እዚ ዝኸውን ዘሎ ሃዋርያ ጳውሎስ ሚስዮናዊ ጉዕዝኡ እንዳገበረ ክኸይድ ከሎ፣ እቶም ኣብ ልስጥራን ኣብ ደርቤን ዝነበሩ ኣመንቲ ብዛዕባ ጢሞቴዎስ ምስ መስከሩሉን ምስ ተዛረብዎን፣ ጳውሎስ ምስኡ ክወስዶ ፈትዩ፣ ምስኡ ጠቢቑ፣ ምስኡ ለጊቡ፣ እቲ ናይ ኣምላኽ ስራሕ ክሰርሕ ከሎ የርእየና። እምበኣር ኣብታ ማሕበር ከምዚ ሽግር ነይርዎም። እዚ ሲ መንእሰይ እዩ። ነዛ ማሕበር እንታይ ክገብራ እዩ ዝብሉ ዝተሳስኡ ሰባት ስለ ዝነበሩ፣ ጳውሎስ ነዚ ሜንተር ዝገብሮ ዝነበረ መንእሰይ ጓሳ ማሕበር ንዕኡ እዩ ፐርሰናል ዝኾነ መልእኽቲ ዝሰደሉ ዘሎ። እዚ ካብ ኮነ ናብ ኤፌሶን ከም ዘይፍለጥ ፈሊጡ ናብ መቄዶንያ ክኸይድ ከሎ ማለት እዩ። እዚ እንተ ደኣ ጽቡቕ ጌርኩም ነቲ መጽሓፍ ቅዱስ ርኢኹሞ፣ ኣብቲ መወዳእታ ናይ ግብሪ ሃዋርያት መጽሓፍ ኮይኑ፣ ጳውሎስ ኣብ ኢድ ኣይሁድ ምስ ተዋህበ፣ ክቐትልዎ ምስ ደለዩ፣ ናብ ቄሳር ይግባኝ ኢሉ ናብ ሮሜ መንገዲ ዝኸይድ ዘሎ፣ እዚ ኢቨንት እዚ ምስ ተወድአ እዩ ነዛ መልእኽቲ እዚኣ ዝጽሕፈሉ ዘሎ። እዚ ዝዛረቦ ዘለኹ ናብቲ ቀንዲ ሓሳበይ ምእንቲ ንኽኣቱ እዩ። ስለዚ መዓስ እዩ እዚ ጽሑፍ ጽሒፉሉ ወይ ድማ እዚ መልእኽቲ እዚ ሂብዎ እንተ ደኣ ኢልና፣ ካብ 63 ክሳብ 65 ዓመተ ምህረት ኣብ ዘሎ እዩ ጳውሎስ ንጢሞቴዎስ እዚ መልእኽቲ እዚ ሂብዎ። እምበኣር ኣርእስተይ ምውሳኽ ዝብል ይኸውን። ክብሪ ንኣምላኽ ይኹን። እስከ ምውሳኽ በሉ። እዚ ዓመት እዚ ዓመት ምውሳኽ እዩ። ክብሪ ንኣምላኽ ይኹን። እዚ ዓመት እዚ ዓመት ምውሳኽ እዩ። ጎይታ ይባረኽ። ንዓይ ጎይታ ኣብ ልበይ ዘንበሮ፣ ኣብ ልበይ ዝሃበኒ ናይዚ ዓመት መርሖ ወይ ድማ እዚ ዓመት እዚ ንምርሓሉ ኣብ ቅድሜና ሓደ ስእሊ እንተ ደኣ ሃልዩ እዚ ይፈልጥ። እዚ ዓመት እዚ ዓመት ምውሳኽ እዩ። መጽሓፍ ቅዱስ ከኣ ብዛዕባ ምውሳኽ እዩ ዝምህረና። ክብሪ ንኣምላኽ ይኹን። መጽሓፍ ቅዱስ ካብ መጀመርያ ክሳዕ መወዳእታ እንተ ደኣ ርኢኹሞ ብዛዕባ ምውሳኽ እዩ ዝዛረብ። ማሕበር ምስ ተተኽለት፣ እታ ቀዳመይቲ ቤተ ክርስቲያን ብንእሽተይ ቁጽሪ ምስ ተበገሰት፣ ካብ 120 ናብ 3000፣ ካብ 3000 ናብ 5000፣ ካብ 5000 ከኣ ደቀ መዛሙርቲ እንታይ እንዳኾኑ ኸዱ ይብል? እስከ እንዳበዝሑ በሉ። ምብዛሕ። ኣብ ናይ ኣምላኽ ሓሳብ ምብዛሕ እዩ። ጎይታ ይባረኽ። እግዚኣብሔር ብዛዕባኻ ዘለዎ ሓሳብ ምውሳኽ እዩ። እግዚኣብሔር ብዛዕባኺ ዘለዎ ሓሳብ ምውሳኽ እዩ። እግዚኣብሔር ብዛዕባ ማሕበሩ ዘለዎ ሓሳብ ምውሳኽ እዩ። ምውሳኽ ኣብ ኩሉ ነገራት፣ ምውሳኽ ብመንፈሳዊ ነገራት፣ ምውሳኽ ኣብ ኩሉ ጉዕዞታት ክንውስኽ ጎይታ ይደልየና። ምኽንያቱ እግዚኣብሔር ንዓይን ንዓኻትኩምን ክፈጥር ከሎ እንፈሪ ሰባት ገይሩ እዩ ፈጢሩና። ክብሪ ንኣምላኽ ይኹን። እንውስኽ ሰባት ገይሩ እዩ ፈጢሩና። እንበዝሕ ሰባት ገይሩ እዩ ፈጢሩና። ስለዚ መጽሓፍ ቅዱስ ብዛዕባ ምውሳኽ ብዙሕ እዩ ዝዛረብ። ኣብዚ ኸኣ ካብዘን ክፍሊ እዚአን ከይወጻና ከለና ጳውሎስ ንጢሞቴዎስ ከምዚ ኢልዎ። እተን ቀዳሞት ብዛዕባ እሱ ኣብቲ ማሕበር ክኾኖ ዘለዎ ሓሳብ እዩ ዝዛረብ። ምኽንያቱ እንታይ ኢሉ? ነቶም ኣመንቲ ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም ኢልዎ። ብቓል፣ ብኻይዳ፣ ብፍቕሪ፣ ብንጽህና ኣርኣያ ኩኖም። ኣብነታዊ እንዳኾንካ ኣርእዮም። ኣብነታዊ ኾንካ ኣብ ማእኸሎም ተመላለስ። ህይወትካ ይርኣይዎ፣ ህይወትካ ይፍለጥዎ፣ ህይወትካ ብኣብነት ይምርሓዮም ኢሉ። እዚ ፐርሰናል ዝኾነ ማዕዳ ጳውሎስ ንጢሞቴዎስ እዩ ዝህቦ ዘሎ ማለት እዩ። ሓደ ሓደ ግዜ ክትኮኖ ዝግብኣካ ዝመኽረካ ሰብ ዝፈትወካ ሰብ እዩ። ክትኮኖ ዝግብኣካ ዝነግረካ፣ ተጋጊኻ ዝመልሰካ፣ ደኺምካ ኣጆኻ ዝብለካ፣ መንገዲ ተጋጊኻ እዚኣ እታ ቅንዕቲ ኢሉ ዘርእየካ ዝፈትወካ ሰብ እዩ። ኣባኻ ጽቡቕ ክርኢ ዝደሊ ሰብ እዩ። ጳውሎስ ከኣ ነቲ ብእምነት ወዱ ዝኾነ ጢሞቴዎስ ነቶም ኣመንቲ ግና ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ ምስ በሎ፣ ድሕሪኡ ከመይ ገይሩ ክውስኽ ከም ዘለዎ እዩ ዝዛረቦ ዘሎ። ስለዚ እግዚኣብሔር ንዓይን ንዓኻትኩምን ዝውስኹ ሰባት ገይሩ እዩ ፈጢሩና። መጽሓፍ ቅዱስ ክዛረብ ከሎ ከምዚ ይብል፣ "ክትከዱን ፍረ ክትፈርዩን ፍሬኹም ድማ ነባሪ ክኸውን ነቦ ብስመይ ዝለመንኩሞ ነዚ ክህበኩም እንታይ ገበርኩኹም?" እስከ መደብኩኹም በሉ። እዚ ናይ እግዚኣብሔር መደብ። ክትከዱን እስከ ፍረ ክትፈርዩን በሉ። ፍረ ክትፈርዩን። እግዚኣብሔር ይባረኽ። እግዚኣብሔር እዚ እዩ ሓሳቡ ብዛዕባ ህዝቡ። እዚ እዩ ሓሳቡ ብዛዕባ ማሕበሩ። እዚ እዩ ሓሳቡ ብዛዕባ ነፍሲ ወከፍና። ምፍራይ፣ ምውሳኽ። እዚ ዝደሊ እግዚኣብሔር። ጳውሎስ ከኣ ንጢሞቴዎስ ዝብሎ ዘሎ እዚ እዩ። መጀመርያ ብዛዕባ ንሱ ክኾኖ ዘለዎ እዩ ኣብ ጥቕሲ 12 ተዛሪብዎ። ኣብ ጥቕሲ 14 ግን ከምዚ ኢልዎ፣ ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ኣይገርመኩምን? ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት። ስለዚ ጢሞቴዎስ ክጽዋዕ ከሎ ብዛዕባኡ ዝተባህለ ነገር ነይሩ እዩ። ጢሞቴዎስ ናብ ዕዮ ኣምላኽ ክኣቱ ከሎ ብዛዕባኡ እግዚኣብሔር ዝተዛረቦ ነገር ነይሩ እዩ። ጢሞቴዎስ ናብቲ ዕዮ ኣምላኽ ክዋፈር ከሎ ብዛዕባኡ ዝተባህለ ትንቢት ነይሩ እዩ። Out of nowhere ኣይኮነን መጺኡ። እግዚኣብሔር ሲ ብዛዕባኡ ዝበሎ ነገር ነይሩ እዩ። ስለዚ ጢሞቴዎስ ካብ ጳውሎስ ከምዚ ዝብል ቃል ይረክብ ኣሎ። ነቲ ብትንቢትን ብምንባር ኢድ ሽማግለታትን። ኣሕዋተይ፣ እግዚኣብሔር ዝሃበኩም ቃል፣ እግዚኣብሔር ዝሃበኩም ትንቢት፣ እግዚኣብሔር ብዛዕባኹም ዝበሎ፣ እግዚኣብሔር ብዛዕባኹም ዝተዛረቦ ዘረባ ንሱ እዩ ዝፍጸም። ክብሪ ንኣምላኽ ይኹን። መጽሓፍ ቅዱስ ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን ይብል። እግዚኣብሔር እንተ ደኣ ተዛሪቡ ንሱ እዩ ዝፍጸም። እግዚኣብሔር እንተ ደኣ ገለ ኢሉ እሱ እዩ ዝኸውን። ናይ ሰባት ድሌት ኣይኮነን፣ ናትካ ድሌት ኣይኮነን፣ ናይ ከባቢኻ ድሌት ኣይኮነን። እቲ እግዚኣብሔር ዝበሎ ንሱ እዩ ኣብ ህይወትካ ዝፍጸም። ስለዚ ነቲ ዝተባህለልካ ኣብኡ ምንባር ግን ኣባኻ እዩ። ኢየሱስ ክርስቶስ ጎይታ እዩ። ነቲ ዝተባህለልካ ሒዝካ ኣብቲ ዝተባህለልካ ቃል ስቲክ ጌርካ ኣብኡ ጠጠው እንተ ደኣ ኢልካ እግዚኣብሔር እቲ ንቃሉ ዝፍጽም ኣምላኽ ይፍጽሞ። ክብሪ ንኣምላኽ ይኹን። ኣብዚ ድማ ጳውሎስ ከምዚ ይብሎ ኣሎ፣ ነቲ ብትንቢትን ብምንባር ኢድ ሽማግለታት። ስለዚ ሓሙሽተ ነገራት እየ ክዛረብ ሎም መዓልቲ። ክንውስኽ እንተ ደኣ ኮይንና ኣብ ህይወት፣ ክንውስኽ እንተ ደኣ ኮይንና ኣብ መንፈሳዊ ህይወትና፣ ክንውስኽ እንተ ደኣ ኮይንና ኣብ ኩሉ ነገራትና ክንገብረን ዝግብኣና ሓሙሽተ ነገራት ሎም መዓልቲ ተዛሪበ በዚ ሓሳበይ ክጠቕልሎ እየ። ኣምላኽ ዝተመስገነ ይኹን። እቲ መጀመርያ እዚ እዩ። እዚ ክብሎ ዝጸናሕኩ ብትንቢትን ብምንባር ኢድ ሽማግለታትን ኣባኻ ዘሎ ውህበት። ህዝቢ ኣምላኽ፣ እግዚኣብሔር ንቤቱ ብኹሉ ሃብቲ ይባሪኽዋ። ትሰማምዑ ዲኹም ምሳይ? እግዚኣብሔር ዘይሃበ ውህበት ኣብዚ የለን። ገርመኩም፣ ዘይተዋህበ ሰብ ኣብ ማእከልና የለን። ከም ዝተዋህበ ዘይፈለጠ እንተዘይኮይኑ ዘይተዋህበ ሰብ ኣብዚ ጉባኤ እዚ የለን። ተኣምኑ ዲኹም? ክብሪ ንኣምላኽ ይኹን። እስከ ኣነ በሉ፣ ተዋሂበ በሉ። ጎይታ ይባረኽ። ዝተዋህበ ሰብ እዩ ኣብዚ ዘሎ። ናይ እግዚኣብሔር ነገር ኣብ ውሽጡ ዘለዎ ሰብ እዩ ኣብዚ ዘሎ። እግዚኣብሔር ብዛዕባኡ ዝተዛረበ ሰብ እዩ ኣብዚ ዘሎ። እግዚኣብሔር ብዛዕባኻ ገለ ነገር ዘውጣልካ ሰብ ኢኻ ኣብዚ ዘለኻ ወይ ድማ ኣብዚ ዘለና። ክንደይ ኣለኹም ትንቢት ጎይታ ተዛረበኩም? ሓንቲ ሓፍቲ፣ ኣንታ ሓፍ ኣብልዎ፣ እዚ ኢድኩም ኣየውርዱ። ሓንቲ ሓፍቲ፣ ዋን፣ ጎይታ ይባረኽ። ኩልና እግዚኣብሔር ተዛሪቡና እዩ። እግዚኣብሔር ብዛዕባ ኩልና ተዛሪቡ እዩ። እግዚኣብሔር ብዛዕባ ነፍሲ ወከፍና ተዛሪቡ እዩ። እግዚኣብሔር ኣብ ነፍሲ ወከፍና ገለ ነገር ኣቐሚጡ እዩ። ስለዚ ጳውሎስ ነዚ መንእሰይ ዝኾነ ጢሞቴዎስ ከባራትዖ ክደሊ ከሎ ከምዚ ኢልዎ፣ ቀደም ብዛዕባኻ ዝተባህለ ነገርሲ ኣሎ፣ ብዛዕባኻ ዝተዘርበ ነገር ኣሎ እግዚኣብሔር ዝበሎ። ስለዚ ክትውስኽ ኣለካ እዩ ዝብሎ ዘሎ። ምኽንያቱ እንተ ደኣ ዘይሰሚዕኻ፣ እንተ ደኣ ገለ ነገር ከም ዝተባህለካ ዘይፈሊጥካ ከም ኩሉ ሰብ ክትነብር ትኽእል ኢኻ። ናይ እግዚኣብሔር ሓሳብ ብዛዕባ ነፍሲ ወከፍኩም፣ ብዛዕባ ቤቱ፣ ብዛዕባ ነፍሲ ወከፍና እዚ እዩ። ናብዚ ሃገር መጺና ከም ኩሉ ሰብ ሰሪሕና ነቢርና ክንመውት እንተ ደኣ ኮይኑ ምስ ዕላማ ኣምላኽ ተሰሓሒትና ኣለና። ኣሜን ዶ ህዝቢ ኣምላኽ? ናይ ኣምላኽ ዕላማ ኪንኡ ዝሓለፈ እዩ ኣብ ህይወትካ። ኪኖ ስራሕ፣ ኪኖ ናይ ምድሪ ነገር፣ ኪኖ በቃ ማቴርያል፣ ካብኡ ዝሓለፈ ነገር እግዚኣብሔር ጸዊዕና። ንካብኡ ዝዓቢ ነገር እግዚኣብሔር ጸዊዕና። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ዘይተሓሰበ። ክብሪ ንኣምላኽ ይኹን። ናይ እግዚኣብሔር ሓሳብ ብዛዕባ ቤቱ ገርመኩም ዓቢ ነገር እዩ። እቲ ብደገ ዘሎ ሰብ ከምኡ እንድሕር ትነብር ኮንካ ምስ ዕላማ ኣምላኽ ተሰሓሒትካ ጠፊእኻ ኣለኻ ማለት እዩ። እግዚኣብሔር ግን እንታይ እዩ ዘሐጉሶ እንተ ደኣ ኢልና፣ ኣነ ንስኻትኩምን ምስቲ ናቱ ሓሳብ ተሰማሚዕና፣ ምስቲ ናቱ መደብ ተሰማሚዕና፣ ምስቲ ናቱ ቃል ተሰማሚዕና፣ ምስኡ እንተ ደኣ ተመላሊስና እግዚኣብሔር እቲ ብዛዕባና ዝበሎ ይፍጽሞ። እግዚኣብሔር እቲ ብዛዕባኻ ተዛረቦ ይፍጽሞ። ግን ምስቲ ናቱ ዕላማ ክትሰሓሓት የብልካን። ብዙሕ ሰብ ዝደናገሮ ኣብዚ እዩ። ምስ ዕላማ ኣምላኽ ይሰሓሓት። እግዚኣብሔር ግን ብዛዕባይን ብዛዕባኻትኩምን ዝሓስቦ፣ እግዚኣብሔር ብዛዕባና ዝተዛረቦ ነገር እንታይ ኢልና እንተ ደኣ ክንምርምሮ ክኢልና ሓደ ነገር ክንረክብ ይግብኣና። ንሓሳብ ኣምላኽ ክንነብር ጎይታ ይደልየና። ምኽንያቱ መጽሓፍ ቅዱስ ከምኡ እዩ ዝብል፣ ንሓሳብ ኣምላኽ ክንነብር እዚ እዩ ናይ እግዚኣብሔር ፍቓድ። እምበኣር ጳውሎስ ከምዚ ኢልዎ፣ እቲ ብትንቢትን ብምንባር ኢድ ሽማግለታትን እተዋህበካ። ስለዚ ገና ጢሞቴዎስ ክጽዋዕ ከሎ ብዛዕባኡ ዝተባህለ ነገር ኣሎ። ነቲ ብዛዕባኡ ዝተባህለ ኸኣ እቶም ሽማግለታት ከኣ ኢዶም ኣንቢሮም እንታይ ገይሮሞ እዮም? ሰሚሮሞ እዮም እስከ በሉ። ኢዶም ኣንቢሮም ሲ በቃ እግዚኣብሔር ነቲ ብዛዕባ እዚ ኣገልጋሊ እዚ ትብሎ ዘለኻ ሰሚርናዮ ኢሎም ብለሲንግ ዝሃብዎ ሰብ እዩ ነይሩ። እምበኣር ከምኡ ካብ ኮነ ጳውሎስ የዘክሮ ኣሎ። እስከ ኣብ ምዕራፍ 1 እሞ ተመለሱ። ምዕራፍ 1 ጥቕሲ 18፣ 19፣ ቀዳማይ ጢሞቴዎስ። ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ ትእዛዝ እዚ ኣማዕቆበካ ኣለኹ። እንታይ ኢልዎ? ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታት እምነትን ሰናይ ሕልናን ሒዝካ። ስለዚ ካብ መጀመርያ ጳውሎስ ብዛዕባ ጢሞቴዎስ ዝፈልጦ ነገር ኣለዎ። ካብ መጀመርያ ብዛዕባ ጢሞቴዎስ ዝተባህለ ነገር ጳውሎስ ይፈልጦ እዩ፣ ጢሞቴዎስ ከኣ ይፈልጦ እዩ። ስለዚ ነቲ ብኸምዚ መልክዕ ዝመጻእካ ናይ እግዚኣብሔር ነገር ግን ደው በል፣ በርትዕ ኢሉ እዩ ዘባራትዖ ዘሎ። ኣምላኽ ዝተመስገነ ይኹን። እግዚኣብሔር፣ ዝገርም ነገር ናይ እግዚኣብሔር፣ እግዚኣብሔር ብዛዕባኻ እተዛረቦ ነገር ኣይጠዓስን። ድኻምካ ኣይልውጦ፣ ምብርታዕኻ ኣይልውጦ። ፈቲኻ ክትገድፎ ተዘይፈቲኻ ማለት እዩ፣ ብድሌትካ ክትድርብዮ ተዘይደሊኻ፣ እግዚኣብሔር እቲ ብዛዕባኻ እተዛረቦ ነገር ግን እግዚኣብሔር ንዑ ንኽፍጽም እዩ ዝተግህ። ክብሪ ንኣምላኽ ይኹን። ስለዚ እቲ እግዚኣብሔር ዝበለካ እዩ ዝፍጸም። እቲ እግዚኣብሔር ዝበለኩም እዩ ዝፍጸም። እቲ ናይ እግዚኣብሔር ትንቢት እዩ ኣብ ነፍሲ ወከፍኩም ዝፍጸም። ኪኖ ፈውሲ፣ ኪኖ ካልእ ነገራት፣ እቲ ቀንጠመንጢ ነገራት፣ እቲ ናይ እግዚኣብሔር ዘለኣለማዊ ዝኾነ ሓሳብ ንሱ እዩ ኣብ ህይወትና ዝፍጸም እሞ፣ ነቲ ናይ እግዚኣብሔር ሓሳብ ግን ክንፈልጦ ይግብኣና። ክብሪ ንኣምላኽ ይኹን። ስለዚ ነቲ ቀደም ዝተባህለልካ ትንቢትን እምነትን ሰናይ ሕልና ሒዝካ ክትቅጽል ኢሉ እዩ ዝምዕዶ ዘሎ ማለት እዩ። ሎም መዓልቲ ናብ ነፍሲ ወከፍኩም ክምለስ ደስ ይብለኒ። እግዚኣብሔር ዝበለኩም ግን ዝደብዘዘኩም ሰባት እንተ ደኣ ሃሊኹም፣ እግዚኣብሔር ገለ ነገር ኢልኩም ግን ስእሉ በቃ እንዳ ደብዘዘ ዝኸደኩም ሰባት እንተ ደኣ ሃሊኹም፣ ሎም መዓልቲ ንዓኹም ዝኸውን መልእኽቲ ኣለኒ። እግዚኣብሔር ብዛዕባኹም ዝተዛረቦ ሓሳብ ኣይልውጦን እዩ። እግዚኣብሔር ብዛዕባ ቤቱ ዝተዛረቦ ሓሳብ ኣይልውጦን እዩ። እግዚኣብሔር ብዛዕባኻ ዝበሎ ሓሳብ ኣይልውጦን እዩ። እግዚኣብሔር ክጽውዓና ከሎ ኣብ ብቕዓትና ተመርኪሱ ይኮነን ጸዊዕና፣ ኣብ ብቕዓቱ ተመርኪሱ እዩ ጸዊዕና። እግዚኣብሔር ክጽውዓና ከሎ ንዓና ኣሚኑ ኣይኮነን ጸዊዕና፣ ነቲ ኣባና ዘንበሮ ጸጋ ኣሚኑ እዩ እግዚኣብሔር። እግዚኣብሔር ክጽውዓና ከሎ ኣብ ናትና ክእለትን ቴክኒክን ኣይኮነን ዲፐንድ ኮይኑ ጸዊዕና እግዚኣብሔር። ብኸምኡ ብጸጋ ይጸውዕና። ብኸምኡ ኢና ኸዓ ንነብር። ብኸምኡ ኢና ኸዓ ንመላለስ። ስለዚ ነቲ ናይ እግዚኣብሔር ጸጋ ግን ክንጥንቀቐሉ ይግባአና። ነቲ ብትንቢትን ብምንባር ኢድ ሽማግለታትን ኣባኻ ዘሎ፣ ኣባኻ ዘሎ ማለት ኣባኻ ኣብ ውሽጥኻ ዘሎ፣ ብደገ ዝመጽእ ዘይኮነስ ኣባኻ ዘሎ። ስለዚ ነቲ ብጎንኹም ዘሎ ንገርዎ፣ ኣባኻ ውህበት ኣሎ በልዎ። ጎይታ ይባረኽ። ኣባኺ ውህበት ኣሎ። ኣባኻ ውህበት ኣሎ። ዩኒክ ዝኾነ ውህበት፣ ሰባት ዝፍለጥዎ ኣይፍለጥዎ፣ ሰባት ይረድእዎ ኣይረድእዎ፣ ኣባኻ ዘሎ ውህበት። ክብሪ ንኣምላኽ ይኹን። ነዚ ግን ክንጥንቀቐሉ ክንኩስኩሶ ይግባአና። እቲ ካልኣይ ሓሳብ ክንርእዮ ዝጸናሕና፣ እዚ ኣባኻ ዘሎ ውህበት ጸጋ ኢልዎ ዘሎ መንፈሳዊ ውህበት ክኸውን ይኽእል፣ ናይ ጸጋ ውህበታት ክኸውን ይኽእል። ኣብ ቀዳማይ ቆሮንቶስ እንተ ደኣ ርኢኹም መንፈሳዊ ውህበታት ኢኻ ትርኢ። ኣብ ሮሜ 12 እንተኸይድካ ግን ውህበታት ጸጋ ኢኻ ትርኢ። ግን ጸጋ ኣሎ እንተበቲ እቲ ጸጋ ኸ ኣብ ደገ ኣይኮነን ዘሎ፣ ኣባኻ እዩ ዘሎ፣ ኣብ ውሽጥኻ። እቲ ጸጋ ኣብ መን እዩ ዘሎ? ኣብ ውሽጥኺ እዩ ዘሎ። ብደገ ኣይኮነን ወይ ካብ ደገ ኣይኮነን፣ ኣብ ውሽጥኻ ዘሎ ጸጋ። ገርመኩም፣ ከም ቤተ ክርስቲያን ሃብታም የለን። እቲ ዝሃብተመ ቦታ ቤተ ክርስቲያን እዩ። ገሊኦም መቃብር ገሊኦም ዝብሉ፣ ኣነ ግን ቤተ ክርስቲያን እዩ ዝብሎ። በቃ ሓቂ ደ ቅዱሳን? ምኽንያቱ ኣባኻ ውህበት፣ ዝተቐመጠ ውህበት ኣሎ፣ ዘይተበርበረ ውህበት ኣሎ፣ ዘይተፈለጠ ውህበት ኣሎ፣ ገና ዝቀላቀል ዘሎ ውህበት ኣሎ፣ ዝዓቢ ዘሎ ውህበት ኣሎ። ሰባት ዘይፈልጥዎ ክኾኑ ይኽእሉ፣ ንስኻ ዘይትፈልጦ ትኸውን ትኽእል፣ ግን ኣባኻ ግን እንታይ ኣሎ? እስኪ ኣባይ በሉ፣ ውህበት ኣሎ እስከ በሉ። ከምኡ እንተዝፈልጥ ሰብ ኩሉ ግዜ መገልገለ ገርመኩም። ከምኡ ምዃኑ እንተዝፈልጥ ሰብ፣ ኣማኒ ከምኡ ምዃኑ እንተዝፈልጥ፣ ኣብኡ ዘሎ ጸጋ እንተዝፈልጥ፣ ገርመኩም፣ ኣይድል ዝኾነ ሰብ ኣይመሃለወና ናብ ቤተ ክርስቲያን። ቀረባ ግዜ ብዝተገብረ መጽናዕቲ ቤተ ክርስቲያን ብ5% ኣባላት እያ ትግልገል። ሎም መዓልቲ ቻለንጅ ክገብረኩም ደስ ይብለኒ። ብክንደይ ይብላ ኣለኹ? እስከ ሓሙሽተ በሉ። 100 ኣባላት እንተ ደኣ ሃሊኹም፣ እቶም ሓሙሽተ እዮም ኣክቲቭ ዘገልግሉ። 95 ኣቐዲሶም ዝኸዱ እዮም። ኣምላኽ ካብዚ ይሰውረና። ኣሜን ዶ? ኣንታይ ፈተኹማ እኒኹም እዛ ዘረባ? ክንደይ ፐርሰንት ትብል ኣለኹ? 5% እዮም ኣብ ቤተ ክርስቲያን ኣክቲቭሊ ዘገልግሉ። ቋሕ ኢልኩም ረኣይዎ፣ ተጠማመቱ። እዞም ኣብዚኣ ትርእይዎም ውሱናት ሰባት እዮም። 5%። ናይ እግዚኣብሔር ሓሳብ ብዛዕባኡ ግን ከምኡ ክኸውን ድዩ ዘለዎ እንተ ደኣ ኢልና፣ ከምኡ ይኮነን ናይ እግዚኣብሔር ሓሳብ። ንሕና ኣህለኽቲ ዘይኮንና ኣፍረይቲ ክንከውን እዩ ጎይታ ዝደልየና። ንሕና ተዓዘብቲ ክንከውን ዘይኮነ ሰራሕቲ ክንከውን እዩ ጎይታ ዝደልየና። ንሕና በቃ ናይ ሰባት ናይ ፓስተር ስራሕ እዩ፣ ናይ ሽማግለ ስራሕ እዩ ንብል ዘይኮነ ሲ፣ ኣነ ንስኻትኩም ናብቲ ናይ ቤተ ክርስቲያን ጎደሎ ኣቲና መላእቲ ክንከውን እዩ ጎይታ ዝደልየና። ክብሪ ንኣምላኽ ይኹን። ሎም መዓልቲ እዚኣ ነብስና መዚና ክንከይድ ደስ ትብለኒ። ካብቶም 5% ደ? ካብቶም 95%? እዚኣ ኢድኩም ሓፍ ኣቢሉ ትበሃል እዚኣ። ሓቀይ ደ ህዝቢ ኣምላኽ? እዚኣ ኢድ ሓፍ ምባል ኣይተድልያ ኢና። እዚኣ ባዕልኻ ንውሽጥኻ ምስ ውሽጥኻ ኢኻ ትምልሳ። እንተ ደኣ መሊስካያ ሽዑ ናብቶም ኣገልገልትኻ ከይድካ፣ ኣነ ናብቶም ሓሙሽተ ክድይብ ደልያ ኣለኹ ኢልካ ብስነ ስርዓት ኣገልግሎትካ ምቕጻል እያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ነብስኻ መዚንካ፣ ዕዮኻ መዚንካ፣ ዘለኻዮ ኩነታት መዚንካ፣ ነገራትካ ጸብጺብካ፣ ናብ ማሕበር በቃ ኣነሲ እንታይ ክገብር፣ እንታይ ጎዲሉ ዘሎ ኣብ ማሕበር፣ እንታይ ክውስኽ ኣለኒ ኣብ ማሕበር፣ ናብ ማሕበርሲ እንታይ ኣበርክቶ ክገብር ኣለኒ ኢልካ ፍንሕንሕ ትብለሉ ግዜ እንተ ደኣ ሃልዩ ሕጂ እዩ። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ ኣፍረይቲ ክንከውን እዩ ዝደልየና። ተዓዘብቲ ክንከውን ኣይድልየናን እዩ። ምኽንያቱ ቤት ኣቦኻ ተዓዛባይ ኣይትኸውን ኢኻ። ናይ ቤት ኣቦኻ ዓያያ ኢኻ ትኸውን፣ ትጉህ ኢኻ ትኸውን፣ ጎያይ ኢኻ ትኸውን፣ ዝጎደለ ኢኻ ትምልእ፣ ዝተበላሸወ ኢኻ ተጸብቕ፣ ዝደኸመ ኢኻ ተበርትዕ፣ ቫልዩ ኢኻ ትውስኽ ኣብቲ ናይ ኣቦኻ ቤት። ክብሪ ንኣምላኽ ይኹን። እንታይ ኢኻ ትውስኽ? ቫልዩ ኢኻ ትውስኽ። ስለዚ ቫልዩ ክትውስኽ እንተኾንካ ኸዓ ናብቶም ሓሙሽተ ክትኣቱ ትክእል ኣለካ። እቲ ሓሙሽተ ከዓ ብስራሕ እዩ። ጎይታ ይባረኽ። ብጸሎት እዩ፣ ብምትጋህ እዩ፣ ብምንቃሕ እዩ፣ ብዝጎደለ ነገር ብምምላእ እዩ። ጎይታ ይባረኽ። ስለዚ ነዚ ንክትገብር ከዓ ኣብ ውሽጥኻ እንታይ ኣሎ ብላ ኣለኹ? እስከ ጸጋ በሉ። ነቲ ኣባኻ ዘሎ ውህበት ጸጋ፣ ኣባኺ ዘሎ ውህበት ጸጋ ንዕኡ ከነበራብሮ ሎመዓልቲ ናይ እግዚኣብሔር ሓሳብ እዚ እዩ። ብዛዕባ እዚ ማሕበር ናይ እግዚኣብሔር ሓሳብ ብዛዕባ ነብሲ ወከፍና እዚ እዩ። ክብሪ ንኣምላኽ ይኹን። ምህላውካ ዘይተረፈ ኣብ ቤት ኣምላኽ ብምልኣት ክትህሉ እዩ ጎይታ ዝደልየካ። ምህላውክ ዘይተረፈ ኣብ ቤት ኣምላኽ ብፍጹም ምህላው ክንህሉ እዩ ጎይታ ዝደልየና። ብዝተመቓቐለ ልቢ ዘይኮነስ ብፍጹም ዝኾነ ምህላው በቃ ክትህሉ ከለኻ ሲ ብፍጹም በቃ። ኣሜን ዶ ህዝቢ ኣምላኽ? ክትህሉ ከለኻስ ብምንታይ ይብል ኣለኹ? ብፍጹም ልብኻ በቃ። ክትመጽእ ከለኻ ሲ ቫልዩ ክትውስኽ ናብ ቤት ኣምላኽ ክትመጽእ ክትክእል ኣለካ። ቫልዩ ዘይትውስኽ እንተ ደኣ ኾንካ ተጉድል ኢኻ ዘለኻ ማለት እዩ። ዘይትውስኽ እንተ ደኣ ሃሊኻ ተጉድል ኢኻ ዘለኻ ማለት እዩ። ዘይተበርትዕ እንተ ደኣ ሃሊኻ ተድክም ኢኻ ዘለኻ ማለት እዩ። ጎይታ ግን ኣነ ንስኻትኩምን እቲ ኣባና ተቐሚጡ ዘሎ ጸጋ ክዓይ ደልይዎ ኣሎ ሎመዓልቲ። That's why እቲ ሃብታም ቦታ ቤተ ክርስቲያን እዩ ዝብሎ ኣነ። ጎይታ ይባረኽ። ዝተፈላለየ ጸጋ ኣብ ዝተፈላለዩ ሰባት ዝዓይ፣ ዝተፈላለየ ውህበት ኣብ ዝተፈላለዩ ሰባት ፋንክሽን ዝገብር ሓደ መንፈስ ግና በበይኑ ክፍልታት። ክብሪ ንኣምላኽ ይኹን። እዚ ሃብቲ እዩ። ስለዚ ኣባኻ ዘሎ ውህበት ጸጋ እንታይ ኣሎ ውሽጥኻ? እንታይ ኣሎ ኣብ ውሽጥኺ? እንታይ ኣሎ ኣብ ውሽጥና? ሎም መዓልቲ ርእስና ሓሲብና ጸብጺብና ክብሪ ንኣምላኽ ይኹን ነቲ ናይ እግዚኣብሔር ስራሕ ክንብገስ ክንክእል ኣለና። ከምኡ እንተ ደኣ ኮይኑ እግዚኣብሔር ነዚ ማሕበር እዚ ክባርኾ እዩ። ከምኡ እንተ ኮይኑ እግዚኣብሔር ንነፍሲ ወከፍኩም ክባርኽ እዩ። ከምኡ እንተ ደኣ ኮይኑ እግዚኣብሔር ንነፍሲ ወከፍና ክባርኽ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እቲ ውህበት ጸጋ ኣበይ እዩ ዘሎ? እስከ ኣባይ በሉ። ኣምላኽ ዝተመስገነ ይኹን። ውህበት ጸጋ። በዚ ምኽንያት መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ግናኸ እቲ ማእለያ ዘይብሉ ሓይሊ ኣምላኽ ካብ ኣምላኽ እምበር ካባና ምእንቲ ከይከውንሲ፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ኣየናይ? እቲ ማእለያ ዘይብሉ ሓይሊ ኣምላኽ። ትፈልጡ ዲኹም እቲ ማእለያ ዘይብሉ ሓይሊ ኣምላኽ ኣብ ውሽጥኻ ከም ዘሎ? ኣለኹም ዶ ህዝቢ ኣምላኽ? እቲ ማእለያ ዘይብሉ ሓይሊ ኣበይ ዘሎ? ኣብ ውሽጥኻ እዩ ዘሎ። ኣብ ኣቕሓ መሬት እዩ ተነቢሩ ዘሎ። ስለዚ ከምኡ እንተ ደኣ ኮይኑ ኩሉ ግዜ ብጸጋ ክንትንስእ ዝዓዩ ዘፍርዩ ሰባት ክንከውን ጎይታ ይደግፈና። ኢየሱስ ክርስቶስ ጎይታ እዩ። ኣባኻ ዘሎ ውህበት ጸጋ። እቲ ሳልሳይ ሓሳብ ጳውሎስ ንጢሞቴዎስ ኣብዚ ክፍሊ እዚ ኢልዎ ዘሎ እዚ እዩ። ነቲ ብትንቢትን ብምንባር ኢድ ሽማግለታትን ኣባኻ ዝተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ዕሽሽ ምባል እንታይ እዩ? ዕሽሽ ምባል ዓው በሊ። ሸለል ምባል። ኣብ ዕዮ ኣምላኽ ሸለልትነት እንተ ደኣ ሃልዩ፣ ኣብ ውህበት ኣምላኽ ሸለልትነት እንተ ደኣ ሃልዩ፣ ውህበት ኣምላኽ ፋንክሽን ኣይገብርን እዩ። ውህበት ኣምላኽ ክዓይ እንተ ደኣ ኮይኑ፣ እቲ እግዚኣብሔር ኣባኻ ዘንበሮ ጸጋ ብዝግባእ ክንቀሳቐስ እንተ ደኣ ኮይኑ፣ እቲ እግዚኣብሔር ኣባኻ ዘንበሮ ነገር ከምቲ ዝግባእ ኮይኑ ከስልጥ እንተ ደኣ ኮይኑ፣ ዕሽሽ ምባል ኣይድልን እዩ። ገርመኩም፣ ዕሽሽ እንዳበልካ እትሰርሖ ስራሕ፣ ዕሽሽ እንዳበልካ እትገብሮ ዕዮ ኣምላኽ ኣይሕጎሰሉን እዩ። ኣይሕጎሰሉን እዩ ኣምላኽ። ሓደ ሓደ ግዜ ፕሮግራም ኣብ ሰዓቱ ክጅመር ዝግብኦ ትጎታትቶ። ዕሽሽ እንዳበልካ ትመጽእ እንተ ደኣ ኾንካ፣ ሸለል እንዳበልካ ትመጽእ እንተ ደኣ ኾንካ፣ ተሰላቺኻ ትመጽእ እንተ ደኣ ኾንካ፣ መንፈስ ቅዱስ ንኽዓዪ ምቹእ ነገር ኣይኮነን። በዚ ምኽንያት ነቲ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ዕሽሽ ኣይትበሎ። ኣብ ዘበንና ብዙሕ ሰብ ዕሽሽ ዝበሎ ይመስል። ብዙሕ ሰብ ሸለል ዝበሎ ይመስል። ዕዮ ንውሱናት ሰባት ዝሃቦ ይመስል። ዕዮ ንውሱናት ሰባት ዝተወሰኖ ይመስል። ግን ኩልና ዓየይቲ ክንከውን እዚ ናይ እግዚኣብሔር ፍቓድ፣ ናይ እግዚኣብሔር ሓሳብ እዚ እዩ። ስለዚ ሸለል ዘብለካ እንታይ እዩ ሓወይ? ሸለል ዘብለኒ ነገር እንታይ እዩ? ሸለል ዘብለና ነገር እንተ ደኣ ሃልዩ መንፈሳዊ ነገር ኣይኮነን፣ መንፈሳዊ ጥዕና ኣይኮነን። መንፈሳዊ ነገር ደይ መደልካ እትነብሮ ናብራ እዩ። ክብሪ ንኣምላኽ ይኹን። ሸለል ኢልካ ትገብሮ ነገር ኣይኮነን። መጽሓፍ ቅዱስ ክዛረብ ከሎ ከምዚ ይብል፣ ሓደ እኳ ነቲ ዕዮ ኣምላኽ ሸለል ኢሉ ዝገብሮ ሲ እንታይ ኢልዎ? ርጉም ይኹን ኢልዎ። ሸለል ኢሉ ዝገብሮ ይገብሮ እዩ። ክገብሮ ከሎ ግን ሸለል ኢሉ እዩ ዝገብሮ። ከምኡ ይኮነ መንፈሳዊ ነገር። መንፈሳዊ ነገር ብሸለልትነት ኣይስራሕን እዩ። ኣብ ስራሕ እኳ ፕሮሞት ክገብሩኻ እንተ ደኣ ኮይኖም፣ ክትውስኽ እንተ ደኣ ኮንካ፣ እንታይ ክትከውን ኣለካ? ትጉህ ክትከውን ኣለካ። ኣምላኽ ይባርኽካ። ትጉህ ሰብ ፕሮሞት እዩ ዝኸውን። ትጉህ ሰብ ፕሮሞሽን ኣለዎ። ትጉህ ሰብ በቃ ቀልጢፉ እዩ ኣስካላ ዝዘልል። ትጉህ ሰብ ቀልጢፉ እዩ ናብቲ ዝዓበየ ነገር ዝኸይድ። ትግሃት ልክዕ ከምቲ ኣብ ስጋዊ ነገራት ትጉህ እንኸውን ወይ ድማ እንተግህ፣ ኣብቲ መንፈሳዊ ነገር ከኣ ትጉሃት ክንከውን ናይ እግዚኣብሔር ሓሳብ ብዛዕባይን ብዛዕባኻትኩም እዚ እዩ። ነቲ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ጸጋ ካብ ጸጋ ኣይወዳደርን እዩ። ጸጋ ካብ ጸጋ ኣይንእስን እዩ። ኣብ ሓወይ ብኻልእ መንገዲ ዝዓይ፣ ኣብ ሓፍተይ ብኻልእ መንገዲ ክዓይ ይኽእል እዩ። ንሱ በታ ናቱ እንተ ደኣ ጎዩ፣ ንሳ በታ ናታ እንተ ደኣ ጎያ ግን እቲ ናይ እግዚኣብሔር ስራሕ ይስራሕ እሞ ክብሪ ንኣምላኽ ይኹን፣ እግዚኣብሔር ይኸብር፣ እግዚኣብሔር ንቤቱ ድማ ብክብሪ እንዳሰለመ ይኸይድ ማለት እዩ። ስለዚ ነቲ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ዕሽሽ እዚ ኣብ ጸጽባሕ እንታይ እዩ ዘርእየና? ልክዕ ከምዚ ሓዊ ክጠፍእ ከሎ ኣዴታትና ነቲ ሓዊ ከም ዝናኸስ ዝገብርኦ እንዳንበድበዳ፣ እንዳንበድበዳ፣ እንዳንበድበዳ ነቲ ሓሙኽሽቲ እንዳኣለያ ነቲ ሓዊ እንታይ ዝገብርኦ? ዘቀጻጽልኦ። ነቲ ኣባኻ ተነቢሩ ዘሎ ጸጋ ድማ እንታይ ክትገብሮ ኣለካ መሲልኩም? እንታይ ክትገብሮ ኣለካ? እስከ ከተቃጻጽሎ እስከ በሉ። ምቅጽጻል በቃ። ልክዕ ከምዚ ሓዊ ምስ ሓዊ ምስ ለገበ ሓዊ ዝፈጥር መሊሱ፣ ከምኡ ድማ እቲ ኣባኻ ዝተቐመጠ ናይ እግዚኣብሔር ጸጋ ከምቲ ዝግባእ እንተ ደኣ ከተንበድብዶ ክኢልካ፣ ከምቲ ዝግባእ ከተስርሖ እንተ ደኣ ክኢልካ፣ ኣምላኽ ዝተመስገነ ይኹን፣ ዓቢ ነገር ይኸውን ማለት እዩ። ስለዚ ነቲ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እስከ ኣነ በሉ፣ ነቲ ባይ ዘሎ ጸጋ ዕሽሽ ኣይክብሎን እየ። ክብሪ ንኣምላኽ ይኹን። ዕሽሽ ምባል በረኸት ኣየምጻልካን እዩ። ዕሽሽ ምባል ድኽነት እዩ ዘምጻልካ። ዕሽሽ ምባል ድኻም እዩ ዘምጻልካ። እንታይ እዩ ዘድሊ ግን? ንዕኡ ምቅጽጻል፣ ምቅጽጻል፣ ምቅጽጻል። ከምኡ እንተኮይኑ ቤተ ክርስቲያን ፍኒሕኒሓ ትብል። ኩሉ ግዜ ሓዊ ኣሎ ቤተ ክርስቲያን፣ ፈውሲ ኣሎ ቤተ ክርስቲያን፣ ተኣምራት ኣሎ ቤተ ክርስቲያን፣ መልሲ ኣሎ ቤተ ክርስቲያን፣ ምጥዓይ ኣሎ ቤተ ክርስቲያን፣ ሚራክል ኣሎ ቤተ ክርስቲያን፣ ትእምርትን ተኣምራትን ምዃን ኣብ ቤተ ክርስቲያን ኣሎ። እዚ ግን መዓስ እንተ ደኣ ኢልና ነቲ ኣባኻ ዝተቐመጠ ጸጋ ዕሽሽ ከይበልካ እንተ ደኣ ብኡ እንታይ ጌርካዮ? ኣለኹም ዶ ቅዱሳን? እንታይ እንተ ጌርካዮ? ከተቃጻጽሎ ከለኻ። የሱስ ክርስቶስ ጎይታ እዩ። ነቲ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ ኢልዎ። ብዝተፈላለየ መንገዲ ክኸውን ይኽእል፣ ብድኻም ክኸውን ይኽእል፣ ብዘይ ምጽላይካ ክኸውን ይኽእል፣ ብዘይ ምትጋህይ ክኸውን ይኽእል፣ ብዝተፈላለየ መንገዲ ዝፍጠር ነገራት ማለት እዩ። እንዳወሰኽካ ክትከይድ እንተ ደኣ ኾንካ፣ ኩሉ ግዜ ነዚ ኣጸቢቕካ ክንተግሃሉ ይግብኣና። ኣምላኽ ዝተመስገነ ይኹን። እቲ ራብዓይ ሓሳብ ኣብዚ ቃል ከይወጣና እንርእዮ ድማ፣ ኣጸቢቕካ ሕሰብ ኢልዎ ጳውሎስ ንጢሞቴዎስ። እንታይ ግበር? ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ቦታ ምእንቲ ክግለጽ። እዚ ሕሰብ ኢልዎ ዘሎ ንገዛእ ርእስኻ፣ ንመንገድኻ፣ ንኣገልግሎትካ ኢቫልዌት ግበሮ እዩ ዝብል ዘሎ። ኣጸቢቕካ ሕሰብ። ይውስኽ ድየ ዘለኹ ወይስ ይጎድል እየ ዘለኹ? ይዓቢ ድየ ዘለኹ ወይስ ይደክም እየ ዘለኹ? ናብቲ ራይት ዝኾነ መንገዲ እየ ዝኸይድ ዘለኹ፣ ይጋገ እየ ዘለኹ ኢልካ ኣጸቢቕካ ክትሓስብ ይግብኣካ። በዚ ምኽንያት እዚ ኣጸቢቕካ ሕሰብ ኢልዎ። ንውስኽ ዶ ኣለና ህዝቢ ኣምላኽ? ኣገልግሎትናስ ይውስኽ ዶ ኣሎ? ንውልቀ ዝዛረብ ዘለኹ። ኣገልግሎተይ ይውስኽ ዶ ኣሎ? ኣገልግሎትኩም ይውስኽ ዶ ኣሎ? ብዝተፈላለየ መንገዲ ይዓቢ ዶ ኣሎ? እንተ ደኣ ዘይዓቢ ሃልዩ፣ ጠጠው ኢልና ክንሓስብ ይግብኣና። እንታይ እዩ ዝኸውን ዘሎ? እንታይ እየ ዝኸውን ዘለኹ ኢልና ኣጸቢቕና ክንሓስብ ይግብኣና። ጳውሎስ ከኣ ንጢሞቴዎስ ከምኡ ኢልዎ፣ እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ። እሞ ከመይ ኣለና? ንውስኽ ዶ ኣለና ህዝቢ ኣምላኽ? ንዓቢ ዶ ኣለና? መንፈሳዊ ህይወትናስ ኣብ ጸጽባሕ ቢልድ እንዳኾነ ዶ ይኸይድ ኣሎ? ምስ ኣምላኽ ዘለና ሪሌሽንሺፕ ይውስኽ ዶ ኣሎ? ምስ ኣምላኽ ዘለና ርክብ እንዳዓበየ ዶ ይኸይድ ኣሎ? ከመይ እየ ዘለኹ ኢልካ ደው ኢልካ ምሕሳብ ብጣዕሚ ኣገዳሲ እዩ። መንፈሳውነትካ እዩ። ትኸይድ፣ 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 ደው ኢልካ መንገድኻ ትርኢ። ትውስኽ እንተ ደኣ ሃሊኻ መሊስካ ትውስኽ። እንተ ደኣ ዘይትውስኽ ሃሊኻ ግን እንታይ እዩ ዘየወስኸኒ ዘሎ ኢልካ መንገድኻ ሓሲብካ ብልብኻ ድማ ናብቲ ናይ እግዚኣብሔር ሓሳብ ትምለስ እሞ ነቲ ናይ እግዚኣብሔር ሓሳብ ሃሰስ ክትብሎ ትፍትን። እግዚኣብሔር ከኣ ነቲ ሓሳብካ ይራኸቦ። ክብሪ ንኣምላኽ ይኹን። ስለዚ እንዳወሰኽካ ትኸይድ ከም ዘለኻ ኣብ ኩሉ ቦታ ክፍለጥ። ሰባት ክርእዩና ከለዉ ሲ ልክዕ ከምቲ ዓሚ ዝነበርናያ ድያ ዘላ መንፈሳዊ ህይወትና ወይስ ተቐይርካኒ ገለ ዝብልኹም ሰባት ሰሚዕኹም ትፈልጡ ዶ? ኣለኹም ዶ ህዝቢ ኣምላኽ? ዘረባኻ ተቐይሩኒ ዝብሉኻ ሰባት ሰሚዕኹም ትፈልጡ ዶ? ዘረባኣ ተቐይሩኒ፣ ሓሳባቱ ተቐይሩኒ፣ እዚ ሰብ ይዓቢ ኣሎ፣ እዛ ሰብ ትዓቢ ኣላ፣ ለውጢ ይገብር ኣሎ ዶ ይብሉና ሰባት? ወይስ ከምታ ዝነበራ እዩ ዘሎ ንሱ ይልወጥን ይብሉና ኾኑ? ከምኡ ትብልዎም ሰባት ህልው ዶ ኾኑ? ወይ እሱ ኣይሰርሓሉን እዩ ገለ ትብልዎ? ኣምላኽ ካብዚ ይሰውረና። ኣነ ንስኻትኩም ግና እናዓቢ ገይሩ እግዚኣብሔር ፈጢሩና። ህይወት ብጎይታ እንተ ደኣ ሃልያትና፣ መንፈሳዊ ህይወትና ከምቲ ዝግባእ እንተ ደኣ እንዳወሰኸ ዝኸይድ ሃልዩ፣ ኣብ ጸጽባሕ ለውጢ እነርኢ፣ ኣብ ጸጽባሕ እንልወጥ ሰባት ኮይንና ክንመላለስ፣ እዚ ናይ እግዚኣብሔር ፍቓድ። በዚ ምኽንያት ድማ ጳውሎስ እናወሰኽካ ትኸይድ ከም ዘለኻ ኣብ ኩሉ ስፍራ ምእንቲ ክገሃድ። ኣምላኽ ዝተመስገነ ይኹን። ሰባት ንጢሞቴዎስ ክርእይዎ ከለዉ ሲ፣ እቲ ነታ ንእስነቱ ዝንዕቋ ዝነበሩ ጢሞቴዎስ ዘይኮነ ሲ፣ ብጸጋ ዝዓበየ ጢሞቴዎስ፣ ብሓይሊ ዝዓበየ ጢሞቴዎስ፣ ብኣገልግሎት ናይ እግዚኣብሔር ዝዓበየ ጢሞቴዎስ ድዮም ዝርእዩ? ወይስ እቲ ናይ መጀመርያ ስእሊ ዝነበሮም ብዛዕባኡ እዮም ዝርእዩ ዘለዉ? ጳውሎስ ግን እንዳወሰኽካ ትኸይድ ከም ዘለኻ ኣብ ኩሉ ቦታ ምእንቲ ክፍለጥ። ምውሳኽና ኣብ ኩሉ እዩ ዝፍለጥ። ምዕባይና ኣብ ኩሉ እዩ ዝፍለጥ። ብኣንጻሩ ኸኣ ክንደክም ከለና ኣብ ኩሉ እዩ ዝፍለጥ። ስለዚ ከምኡ እንተ ደኣ ኮይኑ ኩሉ ግዜ ትጉሃት ክንከውን ጎይታ ይደልየና። መጽሓፍ ቅዱስ ክዛረብ ከሎ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ዕዙዛትን ኩሉ ሳዕ ዘይትነቓነቑን ኩኑ እዩ ዝብል። ክብሪ ንኣምላኽ ይኹን። ጻዕርኹም ብጎይታ እንታይ ኣይኮነን? ከንቱ ከም ዘይኮነ ፈሊጥኩም። ጻዕርና ብጎይታ ከንቱ ኣይኮነን። ንጎይታ ኢልና እንገብሮ ነገራት ኣብ ኣምላኽ ቫልዩ ኣለዎ። ንጎይታ ኢልካ ዝኸፈልክዮ ዋጋ እግዚኣብሔር ይፈልጦ እዩ። ንጎይታ ኢልካ ዝሓለፍካዮ ዋጋ እግዚኣብሔር ይፈልጦ እዩ። እግዚኣብሔር ከዓ ቫልዩ ይህቦ እዩ። ክብሪ ንኣምላኽ ይኹን። ስለዚ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም። ጻዕርና ብጎይታ ከንቱ ኣይኮነን። ስለዚ ከምኡ ዘይምዃኑ እንተ ደኣ ፈሊጥና ኣዚና እንዳተጋህና እንዳወሰኽና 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 ክንከይድ ናይ እግዚኣብሔር ሓሳብ እዚ እዩ። ኣምላኽ ዝተመስገነ ይኹን። ስለዚ እንዳወሰኽካ ትኸይድ ከም ዘለኻ ኣብ ኩሉ ቦታ ክፍለጥ። እዚኣ ነብሲ ወከፍ ሰብ ንህይወቱ፣ ነብሲ ወከፍና ንህይወትና ክንሓስበላ ዘለና እያ። ይውስኽ ድየ ዘለኹ ወይስ ኣይውስኽን እየ ዘለኹ? ህይወተይ ይዓቢ ድዩ ዘሎ? ኣይዓብን። እዚ መዓልታዊ እንዳተወሰነ ክኽየድ ዘለዎ መንገዲ እዩ። ጳውሎስ ከኣ ንጢሞቴዎስ ከምኡ ኢልዎ፣ እንዳወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክፍለጥ። ኣምላኽ ዝተመስገነ ይኹን። እቲ ሓምሻይን ናይ መጨረሽታ ሓሳብን እንተ ደኣ ርኢናዮ፣ ብምሉእ ርእስኻ ወፊልዎ። እንዳወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክፍለጥ፣ ብምሉእ ርእስኻ እንታይ ግበር? እስከ ወፊ በሉ። ምውፋይ ኣብ ዘለዎ ምውሳኽ ኣሎ። ምውፋይ ኣብ ዘለዎ ምዕባይ ኣሎ። ምውፋይ ኣብ ዘለዎ ለውጢ ኣሎ። ምውፋይ ኣብ ዘለዎ ብዙሕ ነገራት እዩ ዘሎ ማለት እዩ። ብመጠንቲ ነቲ ናይ እግዚኣብሔር ነገር ዝተወፈኻዮ ብኡ መጠን እዩ ዕቤትካ ዝውስኽ። ስለዚ እንዳወሰኽካ ትኸይድ ከም ዘለኻ ኣብ ኩሉ ስፍራ ምእንቲ ክፍለጥ፣ ኣብ ኩሉ ቦታ ምእንቲ ክግለጽ ብምሉእ ርእስኻ ወፊ። እንታይ ማለት እዩ ብምሉእ ርእስኻ ምውፋይ? ኣለኹም ዶ ቅዱሳን? ብምሉእ ርእስኻ ምውፋይ ማለት ነቲ ዝተዋህበካ ዕዮ፣ ነቲ ዝተዋህበኪ ዕዮ ወይ ነቲ ብጎይታ ዝተዋህበና ዕዮ ብምሉእ ሓይልኻ ብኩለንትናኻ ተወፊኻ እንተ ደኣ ጌርካዮ ለውጢ ክመጽእ ብግዲ። ግን ናይ ምሉእ ልቢ ምውፋይ ይደሊ። ብምሉእ ልቢ ምውፋይ። ገለ ሰባት ጎደሎ መስዋእቲ ከቕርቡ ይደልዩ እዮም። ጎደሎ መስዋእቲ ሒዝና ክንቀርብ ንደሊ ኢና። ክግበር ስለ ዘለዎ ገለ ነገራት ንገብር ኢና። ግን ንሱ ይኮነን እቲ ሓቂ። ብምሉእ ልብኻ። እግዚኣብሔር ብምሉእ ልቢ ዝግበር ነገራት እዩ ባህ ዘብሎ። ኣምላኽ ዝተመስገነ ይኹን። ብምሉእ ልቢ ክትገብሮ ከለኻስ ብምሉእ ልቢ፣ ክትዓዮ ከለኻስ ብምሉእ ልቢ፣ ክትገብሮ ከለኻስ ደስ እንዳበለካ ብምሉእ ሓይልኻ። እግዚኣብሔር ይገርመኩም ከምዚ ኢሉ እዩ ኣዚዙ፣ ንእግዚኣብሔር ኣምላኽካ ብምሉእ ልብኻ፣ ብኩሉ ሓይልኻ፣ ብኩሉ ሓሳብካ እንታይ ግበሮ? እስከ ዓው ኢልኩም ኣፍቅሮ በሉ። ብምንታይ ግን? ብምሉእ። ጎደሎ ፍቕሪ ዘይኮነሲ ሙሉእ ዝኾነ ፍቕሪ። ጎደሎ ዝኾነ መስዋእቲ ዘይኮነስ ብምሉእ ዝኾነ። ኣብዚ ኸዓ ጳውሎስ ንጢሞቴዎስ እንታይ ኢልዎ? ኣብ ኩሉ ስፍራ ምእንቲ ክግለጽ ምስ በሎሲ ሙሉእ ርእስኻ ወፊ። ስለዚ ጢሞቴዎስ ትዓቢ ከም ዘለኻ፣ ትውስኽ ከም ዘለኻ፣ ትጉልብት ከም ዘለኻ ኣብ ኩሉ ምእንቲ ክፍለጥ ሙሉእ ርእስኻ፣ በቃ ነቲ ኣገልግሎት ሲ ሙሉእ ርእስኻ እንታይ ግበሮ? ወፊ። ሎም መዓልቲ እግዚኣብሔር ንነፍሲ ወከፍና ዝብሎ ዘሎ መልእኽቲ እዚ እዩ። እግዚኣብሔር ክዓዪ ይደሊ እዩ። ሙሉእ ተወፋይነት ግን ካባይን ካባኻትኩምን ይጽበ እዩ። ክብሪ ንኣምላኽ ይኹን። ሙሉእ ምውፋይ በቃ ብሓይልኻ፣ ብጉልበትካ፣ ብገንዘብካ፣ በቲ ኣምላኽ ኣባኻ ዘንበሮ መንፈሳዊ ጸጋ፣ በቲ ኣምላኽ ኣባኻ ዘንበሮ መንፈሳዊ ውህበት ብኹሉ ሓይልኻ እንተ ደኣ ተጊህካ፣ ብኹሉ ሓይልኻ እንተ ደኣ ሰሪሕካ ለውጢ ክመጽእ ናይ ግድን ይገርመኩም። ለውጢ ክመጽእ ናይ ግድን እዩ። ክንደይ ኣለኹም ለውጢ ትደልዩ ብዛ ከተማ? ክንደይ ኣለኹም እግዚኣብሔር በቃ ሚራክል ኣብዚ ከተማ ክገብር ትጽበይዎ? እግዚኣብሔር ነፍሳት ክበኩም ትጽበዩ ክንደይ ሰባት ኢኹም? እግዚኣብሔር እዛ ከተማ ክትብጻሕ እንደሊ ኩልኩም ኢኹም ትደልዩ። ዘይደሊ ሰብ የለን ኣብዚ። ሓቀይ? ሓቀይ ደ ቅዱሳን? ኢየሱስ ክርስቶስ ጎይታ እዩ። ከምኡ ዘይደሊ ሰብ የለን። ከምኡ ክኸውን እንተኾይኑ ግን ናተይን ናታትኩምን ብምሉእ ዝኾነ ምውፋይ ይደሊ። ነቲ ናይ እግዚኣብሔር ሓሳብ ብምሉእ ሓይልኻ፣ ነቲ ናይ እግዚኣብሔር መደብ ብምሉእ ልብኻ፣ ነቲ ናይ እግዚኣብሔር ትእዛዝ ብምሉእ ልብኻ እንተ ደኣ ተወፊኻሉ እግዚኣብሔር ይሰርሕ እዩ። እግዚኣብሔር ይሰርሕ እዩ። ኩሎም ዓበይቲ ናይ ኣምላኽ ሰባት ታሪኾም ሕልፍ ኢልኩም እንተ ደኣ ርኢኹምዎ ብድሕሪኡ ገለ ነገር ኣሎ። ውፉያት እዮም ገርመኩም። ኣምላኽ ዝተጠቕመሎም፣ ኣምላኽ ኣብ ዘበኖም ዝኸበረ፣ እግዚኣብሔር ዝተጠቕመሎም፣ ንምድሓን ዝተጠቕመሎም፣ ንተኣምራት ዝተጠቕመሎም፣ ንዓበይቲ ሪቫይቫል ዝተጠቕመሎም ሰባት ውፉያት ሰባት እዮም። ኣምላኽ ብህኩይ ሰሪሕ ይፈልጥን ይገርመኩም። ኣሜን ዶ ህዝቢ ኣምላኽ? ብትህኪት ኣይሰርሕ ኣምላኽ የለን ኣብቲ መንገዲ የለን። እግዚኣብሔር ኣብ ትግሃት እዩ ዘሎ፣ ኣብቲ መንፈሳዊ ትግሃት፣ በቃ ኣብቲ መንፈሳዊ ዝኾነ ነገር። ስለዚ ብምሉእ ልብኻ ወፊ ኢልዎ። ሓደ ግዜ ኣብ መጽሓፍ ቅዱስ ከምዚ ኮይኑ፣ ኣብ ቀዳማይ ነገስት ምዕራፍ 19፣ ካብ ጥቕሲ 19 ክሳብ 21 ዘሎ ሓሳብ እንተሪኢኹም፣ ከምዚ ዝብል ቃል ንረክብ። ነቢ ኤልያስ ኣብቲ ናይ መጨረሻ ኣገልግሎቱ እንዳወደአ ዝኸደሉ ግዜ እግዚኣብሔር ሓደ ቃል ኢልዎ። ቅድሚ ኣነ ንዓኻ ምውሳደይሲ ክትገብሮ ዘለካ ሰለስተ ነገራት ኢሉ ተዛሪብዎ። ቀዳማይ ንየሁ ኣብ እስራኤል፣ ካልኣይ ንኤልሳ ኣብ ክንዳኻ፣ ሳልሳይ ንሃዛኤል ኣብ ሶርያ ሽመለ ኢልዎ። እዚ ታስክ እዚ ሂብዎ እግዚኣብሔር። ድሓር ኤልያስ ከይዱ ከምቲ እግዚኣብሔር ዝበሎ ከይዱ ድማ ንኤልሳ እንዳሓረሰ ከሎ ረኺብዎ። ኣብቲ ቃል 12 ጽምዲ ሒዙ እንዳሓረሰ ከሎ ኤልያስ መጺኡ ብድሕሪኡ ገለ ነገር ኣብኡ ይገብር እሞ ስኽፍክፍ ኢልዎ መስለኒ። በቃ በጺሐ ክምለስ ፍቐደለይ ኢልዎ። ቤተሰበይ ክርኢ፣ ቢዝነሰይ ቴክ ኬር ክገብር ግደፈኒ ኢልዎ። ኖ፣ ኣነ እኮ ዝገብርኩኻ የብለይን ምስ በሎ ግን በጺሑ መጺኡ። እታ ዝገበራ ሸዓ ኤልሳ ነቶም ዝሓርሶም ዝነበረ ጽምዲ ብዕራይ ወሲዱ ሓረዶም ይብል። በቲ ናውቶም ገይሩ ድማ ኣብሰሎም ይብል። ነቲ ህዝቢ ድማ ሃቦ ይብል። ሽዑኡ እዚ መስዋእቲ እዚ ምስ ገበረ፣ ፍጹም ዝኾነ ምስዓብ ምስ ሰዓበ፣ ፍጹም ዝኾነ ውሳኔ ምስ ወሰነ፣ እግዚኣብሔር ብኤልሳእ ዓበይቲ ነገራት ክገብር ጀሚሩ። በቲ ኤልያስ ዝወደኣሉ ናይ መጨረሽታ ኣገልግሎት ኤልሳእ ናይ መጀመርያ ኣገልግሎቱ ኮይኑ፣ በቲ ኤልሳእ በቃ ናይ መጨረሻ ጥርዚ በፂሑ ዝተባህለ ኣገልግሎቱ ኤልሳእ ብኡ ምጅማር ኮይኑ። እዚ እንታይ እዩ ፈጢርዎ እንተ ደኣ ኢልና፣ እቲ ብምሉእ ልብኻ ምውፋይ፣ እቲ ብምሉእ ልብኻ ምዕያይ ዝበሃል ነገር ግን ክሳብ ክንደይ ዓቢ ምዃኑ እዩ። ክሓርሰሎም ዝጸንሐ ኣብዑር ሓረዶም። በቃ ራይት ኣወይ ሓሪድዎም። ተመሊሱ ከይምለስ ናብ ማሕረስ ድማ በቲ ናውቲ ገይሩ ኣብሲልዎም። ድሓር ከኣ ነቶም ሰባት ሂብዎም። በቃ ድሕሪኡ ናብ ማሕረስ ኣይትርእይዎን ኢኹም። ኤልያስ 16 ተኣምራት ክገብር ከሎ ኤልሳእ 32 ተኣምራት ገይሩ ሓሊፉ። ዝገርም ነገር እዩ። ምውፋይ ኣብ ዘለዎ፣ ምውፋይ ኣብ ዘለዎ፣ ብምሉእ ልብኻ ምውፋይ ኣብ ዘለዎ እግዚኣብሔር ፍጹም ዝኾነ ስራሕ እዩ ዝሰርሕ። ስለዚ ሎም መዓልቲ ንዓይን ንዓኻትኩምን ዘለኒ መልእኽቲ እዚ እዩ። እንዳወሰኽና ንኸይድ ከም ዘለና ኣብ ኩሉ ቦታ ክግለጽ እንተ ደኣ ኮይኑ፣ ብምሉእ ርእስና ንዕዮ ኣምላኽ ንተስእ። ክብሪ ንኣምላኽ ይኹን። ነብሲ ወከፍና ንዕዮ ኣምላኽ ክንትስእ ይግብኣና። በቃ ሰባት ይጠፍኡ ኣለዉ። ሰባት ጎይታ ከይረኸቡ ይኸዱ ኣለዉ። ሰባት ናብ ሲኦል ይኸዱ ኣለዉ። ኣነን ንስኻትኩምን ግን ዝተዘናጋዕና ንመስል። ሰባት ይጠፍኡ እዮም ዘለዉ። ዓለም ትጠፍእ እያ ዘላ። ዓለም ትኸይድ እያ ዘላ። በቃ ናትካ ድምፂ ዝፅበዩ ሰባት፣ ናትካ ብስራት ናይ ወንጌል ክሰምዑ ዝደልዩ ሰባት ይፅበዩኻ ኣለዉ። መን እዩ ዘውፃና ኢሎም ዝጭነቑ ሰባት ይፅበዩና ኣለዉ። ስለዚ ክንውፈ ይግብኣና። ናይ እግዚኣብሔር ሓሳብ ካብ ርእስና ወፂኡ ሰባት ንክድሕኑ እዩ። ክብሪ ንኣምላኽ ይኹን። እቲ ናይ መጨረሻ ኣልቲሜት ናይ እግዚኣብሔር ጎል ሰባት ናብ ምድሓን ክመፁ እዩ። ጎይታ ይባረኽ። ሰባት ንጎይታ ክፈልጥዎ እዩ። በቃ ሰባት ምስ ክርስቶስ ክፋለጡ እዩ። እዚ ድማ ብኣኺ ዝስራሕ፣ ብኣኻ ይስራሕ፣ ብኣይ ይስራሕ፣ ብነብሲ ወከፍና ይስራሕ። ክብሪ ንኣምላኽ ይኹን። እንዳወሰኽካ ትኸይድ ከም ዘለኻ ኣብ ኩሉ ስፍራ ምእንቲ ክግለጽ ሙሉእ ርእስኻ ወፊ። ስለዚ እግዚኣብሔር ብምውፋይ ዘበለ ነብሲ ወከፍና ይባርኽ። ክብሪ ንኣምላኽ። ውፉያት ክንከውን እግዚኣብሔር ይባርኸና። ንዕዮ ኣምላኽ ውፉያት፣ ንሓሳብ ኣምላኽ ውፉያት፣ ንናይ እግዚኣብሔር መንግስቲ ውፉያት፣ ንናይ እግዚኣብሔር ዘበለ ነገር ቅንኣት ዘለዎም ሰባት ክንከውን እግዚኣብሔር ይደልየና ኣሎ። ምውፋይ ኣብ ዘለዎ ናይ እግዚኣብሔር ክብሪ ኣሎ። ምውፋይ ኣብ ዘለዎ ናይ እግዚኣብሔር ሓይሊ ኣሎ። ምውፋይ ኣብ ዘለዎ ትእምርትን ተኣምራትን ኣሎ። ሓሳበይ ክጥቕልል በዚኣ ክውድእ እየ። ሓሙሽተ ነገራት እየ ተዛሪበ። ቀዳማይ፣ ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኢልዎ። ካልኣይ፣ ነቲ ኣባኻ ዘሎ ውህበት ጸጋ ኣበርትዓዮ ኢልዎ። ሳልሳይ፣ ነቲ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ራብዓይ፣ ኣጸቢቕካ ሕሰብ። ኣጸቢቕካ ሕሰብ፣ ኢቫሉዌት ግበር። በቃ ይውስኽ ድየ ዘለኹ? ኣይውስኽን እየ ዘለኹ፣ ይዓብን እየ ዘለኹ፣ ኣይዓብን እየ ዘለኹ፣ ኣጸቢቕካ ሕሰብ። ሰልፍ ኢቫልዌት ግበር። ሓምሻይን ናይ መወዳእታን ሙሉእ ርእስኻ ወፊ። ክብሪ ንኣምላኽ ይኹን። እዘን ነገራት እዚአን ኣብ ዘለዎ ምውሳኽ ኣለዉ። እዚ ዓመት እዚ ዓመት ምውሳኽ እዩ። ቤተ ክርስቲያን ብጸጋ ትውስኸሉ ዓመት እዩ። ቤተ ክርስቲያን ብሓይሊ ትውስኸሉ ዓመት እዩ። ቤተ ክርስቲያን ብነፍሳት ትውስኸሉ ዓመት እዩ። ሓደሽቲ ነፍሳት እየ ዝብል ዘለኹ። ብሱዳን ዝመፀ ነፍሲ ኣይኮንኩን ዝብል ዘለኹ። መንግስቲ ዝቐየረ ኣይኮንኩን ዝብል ዘለኹ። ኮንቲኔንት ዝቐየረ ኣይኮነን ዝብል ዘለኹ። ሓደሽቲ ነፍሳት ጎይታ ዝቕበሉ፣ ኮንቨርት ዝኾኑ ነፍሳት፣ ዝልወጡ ሰባት፣ ዝርትዑ ሰባት፣ ምድሓን ዝረኽቡ ሰባት፣ የሱስ ዝስበኸሉ ነገር እዚ እየ ዝብል ዘለኹ። ክብሪ ንኣምላኽ ይኹን። ስለዚ ናይ እግዚኣብሔር ሓሳብ ኣብዚ ዓመት እዚ እንታይ እዩ? እስከ ምውሳኽ በሉ። ሓሳብ ኣምላኽ ንዓይ ምውሳኽ እዩ። ሓሳብ ኣምላኽ ንዓይ ቤተይ ምውሳኽ እዩ። ሓሳብ ኣምላኽ ኣብ ኣገልግሎተይ ምውሳኽ እዩ። ክብሪ ንኣምላኽ ይኹን። ተሲእና ክንጽሊ ኢና። ጎይታ ይባረኽ። ሮሻ ፓ ሱዳራ ላቫጋንዶ ሴኬፒ ሱዳራ ላቫጋያ። ኦ ሃሌሉያ ጂሰስ። ሪካ ፓንዶሎ ሻራ ላቫጋ ሱዳራ ሌቬጌንዶ። እስኪ ነፍሲ ወከፍ ሰብ ይጸሊ ኣሕዋተይ። ሮሳ ፓ ሹዳራ ላቫጋንዶ ሴኬፒ ሹዳራ ላቫጋንዶ ሴ። ምውሳኽ ይኹን በዚ ሰዓት እዚ። ምውሳኽ ይኹን። ሪፓ ሱዳራ ላቫጋ ሹዳራ ሌቬጌንዶ ሴኬፒ ሹዳራ ላቫጋያ። ድምፅኹም ኣስምዕዎ። እግዚኣብሔር ይባረኽ። ጸልዩ። ሮካፓ ሱዳራ ላቫጋያ። ቅንኣትኩም ይተሓደስ፣ ሓይልኹም ይተሓደስ። ሃሌሉያ። የስ፣ ኣታ ደቂስካ ዘለኻ ንቓሕ እሞ ካብ ምዉታት ተንስእ፣ ክርስቶስ ከብርሃልካ እዩ ዝብል። ሃሌሉያ። ሪንዶሎ ሻራ ላቫጋ ሱዳራ ላቫጋ እንዶ ሴኬፔ ሹዳራ ላቫጋ። ሃሌሉያ። ሮሳ ፓ ሹዳራ ላቫጋ እንዶ ሴኬፔ ሱዳ። ምውሳኽ በዚ ሰዓት እዚ ይኹን። ምውሳኽ ኣብ ነፍሲ ወከፍ ሰብ፣ ምውሳኽ ኣብ ቤት ነፍሲ ወከፍ። ሮካ ፓንዶ ሴኬፔ ሹዳራ ላቫጋያ። ሮሳ ፓ ያራ ላቫጋ ሱዳራ ሌቬጌንዶ ሴኬፔ ሹዳራ ላቫጋያ። ብኢየሱስ ክርስቶስ ስም በዚ ሰዓት እጽሊ ኣለኹ። ምውሳኽ ኣብዚ ጉባኤ ክኸውን ጸለኹ። ምውሳኽ ኣብ ነፍሲ ወከፍ ሰብ። ሮሼ ፔ ሱዳራ ላቫጋንዶ ሴ። ሪ ላቫጋንዶ ሬ ሌቬጌ ሱዳራ ላቫጋንዶ ሴኬፔ ያራ ላቫጋሱ። ምውሳኽ። ሃሌሉያ። ሃሌሉያ ጂሰስ። ሃሌሉ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ። ሃሌሉያ። ሓይሊ ኣሎ ኣብ ስምካ፣ ሓይሊ። ስምካ ጸዊዐ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ ሓይለን። ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ። ሃሌሉያ። ሓይሊ ኣሎ ኣብ ስምካ፣ ሓይሊ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ፈውሲ ኣሎ ኣብ ስምካ፣ ፈውሲ። ስምካ ጸዊዐ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ ሓይለ። ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ። ሃሌሉያ። ሓይሊ ኣሎ ኣብ ስምካ፣ ሓይሊ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ። ፈውሲ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ። ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ፣ ሓይሊ ኣሎ፣ ሓይሊ ኣሎ ኣብ ስም፣ ሓይሊ። ስምካ ጸዊዐ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ድሒነ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ፣ ስምካ ጸዊዐ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ሓይለ እንዴ። ኢየሱስ፣ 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 እወ ኢየሱስ፣ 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 ሃሌሉያ፣ ኢየሱስ፣ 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 ሃሌሉያ። ኢየሱስ፣ እወ ኢየሱስ፣ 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 ኢየሱስ። ስቕ በል ዝብሉ ኣነስ ክጭድር ክሳዕ ትበጽሓኒ ኣየቋርጾን ንዝጽውዕዎ ፈውሲ ኣለዎ ስምካ። ብርግጽ ብሓቂ ወዲ ዳዊት ኢኻ። ኣብኡ እንዲ ዘሎ እቲ ናተይ ፈውሲ፣ ኣብኡ እንዲ ዘሎ እቲ ናተይ መልሲ። ምስ ተንከኹኻ፣ ምስ ተንከኹኻ ሓይሊ ኣሎኒ ከም ዝሓወኹ ይፍለጠኒ። ምስ ተንከኹኻ ሓይሊ ኣሎኒ ከም ዝሓወኹ ይፍለጠኒ። ኢየሱስ፣ ኢየሱስ፣ ሃሌሉያ፣ ኢየሱስ፣ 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 እወ ኢየሱስ፣ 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 እወ ኢየሱስ፣ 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 ኢየሱስ። ስቕ በል ዝብሉ ኣነስ ክጭድር ክሳዕ ትበጽሓኒ ኣየቋርጽን ንዝጽውዕዎ መልሲ ኣለዎ ስምካ። ብርግጽ ብሓቂ ወዲ ዳዊት ኢኻ። ኣብኡ እንዲ ዘሎ እቲ ናተይ ፈውሲ፣ ኣብኡ እንዲ ዘሎ እቲ ናተይ ፈውሲ። ምስ ተንከኹኻ ሓይሊ ኣሎኒ ከም ዝሓወኹ ይፍለጠኒ። ምስ ተንከኹኻ ሓይሊ ኣሎኒ ከም ዝሓወኹ ይፍለጠኒ። ኢየሱስ፣ ኢየሱስ፣ ሃሌሉያ፣ ኢየሱስ፣ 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 ኢየሱስ። ናይ እግዚኣብሔር ፈውሲ ይሕለፍ በዚ ሰዓት እዚ። ሃሌሉያ። ብኢየሱስ ክርስቶስ ስም ናይ እግዚኣብሔር ፈውሲ። ሃሌሉያ። ፈውሲ ይኹን ኣብዚ ጉባኤ ብኢየሱስ ክርስቶስ ስም። ፈውሲ ይኹን ብሽም የሱስ ክርስቶስ ናዝሬታዊ ሪካፓ። ኢየሱስ፣ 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 ኢየሱስ። ሃሌሉያ፣ ኢየሱስ፣ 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 ኢየሱስ። ሮካ ፓሱዳ። ብኢየሱስ ክርስቶስ ናይ እግዚኣብሔር ፈውሲ በዚ ሰዓት እዚ ነፍሲ ወከፍ ሰብ ክሓልፍ ጽሊ ኣለኹ። ብኢየሱስ ክርስቶስ ስም ሕሙም ዘበለ ይፈወስ፣ ድኻም ዘበለ ይበርትዕ። ብኢየሱስ ክርስቶስ ስም ሓይሊ ይኹን ኣብዚ ጉባኤ ብኢየሱስ ክርስቶስ ስም። ሮሻ ፓያራ ላቫጋ ሱዳሬ ሌቬጌንዶሴ ሪንዶሴ ኬፔ ሹዳራ ላቫጋ ሱዳራ ላቫጋያ። ፈውሲ ይኹን በዚ ሰዓት እዚ፣ ፈውሲ ይኹን በዚ ሰዓት እዚ፣ ዕረፍቲ ይኹን በዚ ሰዓት እዚ፣ ምንጋፍ ይኹን በዚ ሰዓት እዚ፣ ሓይሊ ይኹን በዚ ሰዓት እዚ። ሕማም ዘበለ ሰጎክዎ ካብዚ ጉባኤ፣ ድኻም ዘበለ ሰጎክዎ፣ ድኻም ዘበለ ሰጎክዎ ብኢየሱስ ክርስቶስ ስም። ሓይሊ በዚ ሰዓት እዚ። ሮሻ ፓያራ ላቫጋ ሱዳሬ ሌቬጌንዶሴ። ሓይሊ ሪካ ፓንዶሎ ሴሬ ሌቬጌ ሹዳራ ላቫጋያ። ሮሼ ፔ ሱዳራ ላቫጋንዶሴ ኬፔ ሱዳ። ፈውሲ ይኹን ኣብዚ ጉባኤ፣ ምንጋፍ ይኹን ኣብዚ ጉባኤ፣ ምጥዓይ ይኹን ኣብዚ ጉባኤ። ከም ዝሓወየት ብነፍሳ ተፈለጠ ከም ዝብል ብኢየሱስ ክርስቶስ ስም ኣብ ነፍሲ ምፍላጥ ክኸውን ሪካ ፓሹዳ ብኢየሱስ ክርስቶስ ስም ኣዘዝኩ። ፈውሲ ይኹን ኣብዚ ጉባኤ፣ ምንጋፍ ይኹን ኣብዚ ጉባኤ፣ ተኣምራት ይኹን ኣብዚ ጉባኤ ብኢየሱስ ክርስቶስ ስም ሪካ ፓሹዳ ራላባጋያ። ዕረፍቲ ጸዋዕኹ ነፍሲ ወከፍ ሰብ፣ ዕረፍቲ ጸዋዕኹ። ጭንቀት ዘበለ ካብዚ ጉባኤ ሰጎክዎ፣ ዲፕሬሽን ዘበለ ካብዚ ጉባኤ ሰጎክዎ፣ በኢየሱስ ክርስቶስ ስም ሰጎክዎ። ካብ ኩሉ ዝበልጽ ሰላም ኣምላኽ ሮንዶ ሴኬፔ ያራላባጋሱ ሻሎም ሪካ ፓሱዳ ራላባጋያ። ሻሎም ይኹን ኣብዚ ጉባኤ። ኢየሱስ፣ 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 እወ ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ። እግዚኣብሔር ኣቦና ብጎይታ ብኢየሱስ ስም ነመስግነካ ኣለና። ናይ ብሓቂ እግዚኣብሔር ኣምላኽ ብግልና ይኹን ብማሕበር ደረጃ እንውስኸሉ እንዓዘሉ ዓመት ስለ ዝኾነ፣ ስለዚ ናይ ተስፋ ቃል ነመስግነካ ኣለና። ዝበልካዮ ትገብር፣ ተዛረብካዮ ትፍጽም እሙን ኣቦ ኢኻ እሞ ክብሪ ንህበካ ኣለና። ኣዒንቲ ኩሎም ንኣኻ ይጥምታ፣ ንስኻ ኸኣ በብግዚኡ ምግቦም ትህቦም። ኢድካ ትኸፍት እሞ ንህያው ዘበለ ብበረኸት ተጽግቦ ተባሂሉ ኣሎ እሞ፣ እግዚኣብሔር ኣምላኽ ምንጪ ዕቤትና ንስኻ ኢኻ። ጸጋ ትህብ ንስኻ ኢኻ። ውህበት ትዕድል ንስኻ ኢኻ። ነፍሲ ወከፍ ኣብዚ ዘሎ ኸኣ ካባኻ ውህበት ተቐበለ እዩ። እግዚኣብሔር ኣምላኽ ውህበትና ብምልላይ ነቲ ንስኻ ዝሃብካና ውህበት፣ በቲ ንስኻ ትህበና ሓይሊ፣ በቲ ንስኻ ትህበና መንፈስ ከነሽርፎ፣ ክንዓየሉ፣ ክንጎየሉ ገና መዓልቲ ከሎ እግዚኣብሔር ኣምላኽ ከምቲ ንስኻ እትደልየና ኮይንና ክንመላለስ ንስኻ ደግፈና ንብል ኣለና። መንግስትኻ ክትሰፍሕ፣ ማሕበርካ ክትህነጽ፣ ደገ ጸላእትና ክንወርስ፣ ጽባቐ ጎይታና ኢየሱስ ኣባና ክረአ ክገሃድ፣ ዓለማውያን እንሆ ኣሉ ዘይብልዎ ግብርኻ ኣብ ህይወትና ኣብ ማሕበርና ክግለጽ እግዚኣብሔር ታሕያወይቲ ኢድካ ሕጂ እውን ብዘይ ምኽዋል ኣብ መንጎና ትገለጽ። ስለዚ ዝለኣኽካና ቃል ነመስግነካ ኣለና። ንሕና ኸኣ ብኹሉ ርእስና ፈቲና እንውፊ፣ ረዲና ንዓኻ እንህብ ክንከውን፣ ብሓቂ ከምቲ ብቓልካ እተዛረብካና ብግብሪ ኸኣ ከምኡ ኮይንና ክንርከብ እሞ ክጽብቐልና፣ ዘለኣለማዊ ዓስቢ ኸኣ ክንረክብ፣ ኣብተን ዝመደብካልና ዓመታት ዘመንና ኸኣ በቲ ዝሃብካና ጸጋ ኣገልጊልና ክንሓልፍ፣ ንኻልኦት ዝቑረስ ንኻልኦት ዝምቀል ነገር ክህልወና እግዚኣብሔር ብሓቂ ንጽውዓና እሙናት ኮይንና ክንርከብ፣ ሸለል ከይንብል እግዚኣብሔር፣ ከይንጉዳእ ከይንጎደል እግዚኣብሔር፣ ከይንኸስር፣ ገና ከተንቅሓና እግዚኣብሔር ኣምላኽ ብመንፈስካ ሕጂ እውን ምብርባር ክኸውን፣ ምትሳእ ክኸውን፣ ቅንኣት ክኸውን፣ እግዚኣብሔር ኣምላኽ ነፍሲ ወከፍና ደግፈና ብል ኣለኹ። እግዚኣብሔር ብኸምኡ ቃልካ ይለኣኽካን። እዚ ቃል እዚ ተዘሪኡ ኣሎ። እዚ ቃል እዚ ከዓ ፍረ ስለ ዝፈሪ፣ ፍንሕንሕ ስለ ዝኸውን፣ ምትንሳእ ስለ ዝኸውን፣ ምሕዳስ ስለ ዝኸውን፣ እግዚኣብሔር ኣምላኽ ክብሪ ንህበካ ኣለና። ስለ ሓውና ፓስተር ሲራክ ነመስግነካ ኣለና። መመሊስካ ጸጋ ኣብዝሓሉ። መመሊስካ ሕጂ እውን እግዚኣብሔር ኣምላኽ ንበረኸት ግበሮ። ብኹሉ እግዚኣብሔር ኣምላኽ ኣብቲ ልእኮ እሙን ኮይኑ ከገልግል እግዚኣብሔር ኣምላኽ ከምቲ ቃልካ ዝብለና ፍረ ክፈሪ፣ ዶቡ ክሰፍሕ መሊስካ ባርኮ። ብሓዳሩ ባረኽ፣ ብደቁ ባረኽ፣ ዕረፍቲ ብኹሉ ሃቦ። እግዚኣብሔር ስለ ዝሰማዕካና ነመስግነካ ኣለና። ስለ ዝጸንሓና ግዜ ኩሉ ክብሪ ንዓኻ ይኹን። ብኢየሱስ ስም ኣሜን። ኮፍ በሉ ሓንሳእ። እግዚኣብሔር ይባርኽኩም። ሓውና ፓስተር ሲራክ እግዚኣብሔር ኣዕዚዙ ይባርኽካ። እግዚኣብሔር ዝተመስገነ ይኹን። ስለዚ ክውስኽ እየ ክንብል ኢና። እግዚኣብሔር ይመስገን። ክውስኽ እየ፣ ብውሽጢ ካራክተር ክንውስኽ፣ በቲ እግዚኣብሔር ዝፈልጦ ክንውስኽ፣ ብደገ ከዓ ፍረ ክንፈሪ። ኣምላኽ ዝተመስገነ ይኹን። እግዚኣብሔር ሲ ኣብ ቃሉ እንታይ ኢሉና ኣሎ? ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ሃበና ተዋሂብና ኢና። ንኽንፈሪ፣ ንኽንዓቢ፣ ንኻልኦት ከዓ ክንረብሕ ሲ ኣሎ ኣባና። እግዚኣብሔር ይመስገን። ሃሌሉያ። እሞ ጽባሕ ሰዓት 6 ክቕጽል እዩ። ቀዳም ስለ ዝኾነ ብእዋኑ ጀሚርና ብእዋኑ ምእንቲ ክንውድእ፣ ሰዓት 6 ኣብዚኣ ንረኸብ። እቲ ኣገልግሎት ክቕጽል እዩ። እግዚኣብሔር ዝተመስገነ ይኹን። ካልእ ከዓ ቅዋም ዝተላእከልኩም ኣሕዋት ኣሓት ኣለኹም እሞ ኣብቲ ቅዋም ናይ ማሕበር ክርስቶስ ሕቶ እንተለና ወይ ክበርሃልና እንደልዮ ነገር እንተሎ፣ ኮታስ ንዕኡ ዝምልከት ዝኾነ ይኹን ሕቶ፣ ኣሕዋትና ኣብ መንጎና ኣለዉ፣ ነዊሕ ዓመት ተጓዒዞም እዮም። ካብ ሕብረት ጀሚርካ ናብዚ ማሕበር ወይ እውን ሓንቲ ማሕበር ናብ ምዃን ክሳዕ ዝበጽሕ ብብዙሕ ነገር ካብ መጀመርያ ዝነበሩ ኣሕዋት እዮም፣ ክምልሱልና ይኽእሉ እዮም። ስለዚ ጽባሕ ድሕሪ ምልኾ ማለት እዩ። ምናልባት 6 ጀሚርና 8 እንተወዲእና፣ ካብ 8 ንደሓር ናይ ሕቶን መልስን ግዜ ክኸውን እዩ። ስለዚ ሕቶና ኣዳሊና ንምጻእ። እግዚኣብሔር ይባርኽኩም። እዛ ማሕበር ኣባል ናይቲ ሕብረት ኮይና ክትቅጽል እንተኾይኑ ብምርዳእ ብፍልጠት ክኸውን ስለ ዘለዎ፣ ኩላህና ከዓ ደው ክንብለሉ ምእንቲ ንርኣዮ። ምናልባት ቅር ዝብለና ዘይበርሃልና ነገር ተልዩ ነቕርቦ፣ ቦትኡ ግዚኡ ስለ ዝኾነ። እግዚኣብሔር ይባርኩም። ብሰላም ኪዱ።